ሰላም ተኸታተልቲ ናይዚ ቻነል ከመይ ትኽንዩ ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ መቸም እታ ደርፊ ኣሕፈሮም ትብል ልብኻያ ትትንከፍ ምስቲ ድኻምን ፃዕርን ናይ ሰራዊት ናይ ኤርትራ ብግምት ክትእቱ ከለኻ እቲ ፃዕርናቱ ነቲ ሽርሕታትን ጉርሕታትን ኣብ ልዕሊኡ ዝተፃወደ ፅዒሩ መኪቱ ዝሓለፈ እንታይ ሓይሊ ከም ዘለዎ ዘይዝረበሉ እንታይ እዩ ምስጢሩ እውን ብዙሕ ዘይተነግረሉን ዘይተፃሕፈሉን ገለ ካብቲ ንሕና ኣብዚ ቻነልና ክንገብሮ ንፍትን ገለ እኮ እንደኾን ንእሽተይ ካብ ባሕሪ ብጭልፋ ወስከነብል ንኽእል ኢና ኢና ንገብሮ እምበኣር ኣብ ከምዚ ዓይነት መድረኽ ኣብ ዘለናሉ ዓለምና ኸ ከመይ ትኸይድ ኣላ ዞባና ብፍላይ ኣብ ከመይ ኩነታት ኣሎ ብዓብዩ ብዓለም ጀሚርና ናብ ዞባና ገፅና ናውረድና ክንመፅእ ኢና ሰፊሕ ዝኾነ ትንተና ክህልወና እዩ ብዙሕ መሃሪ ቅድሚ ሕጂ ብቓላት ንፈልጦም ዝነበርና ብተግባር ክረኣዩ ሓደ ብሓደ ክንርኢ ክንፍትን ኢና ብኩሉ መዳይ ናይ ፖለቲካ ቁጠባ ድማ ኢና ክንሪኦ ክፍትን ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ኣባላት ናይዚ ቻነል ኩኑ ሰፖርት ግበሩ ፕሊዝ ናትኩም ሰፖርት ካብ መጠን ንላዕሊ ኣገዳሲ እዩ ሶ መጀመርያ ሓንቲ ኣገዳሲ ቪድዮ ክበኩም እየ እዚ ኩሉ ድማ እናተሓሓስክዎ ክኸይድ እየ እንታይ ማለት እዩ ቁጠባ ሽርክነት ምስ ምዕራባዊ ዓለም ከመይ ከም ዝኾነ ክንርኢ ክንፍትን ኢና ብዛዕባ ሱዳን ብዙሕ ዕምቆት ዘለዎ ትንተና ክንርኢና ብዙሕ ሓድሽ ሓበሬታ ስለ ዘሎ ናይ ሶማል ናይ ኢትዮጵያ ናይ ኤርትራ ድማ መወዳእታ ሰፊሕ ትንተና አለን ማለት እዩ እስከ ክሳብ መወዳእታ ምሳይ ጽኑ let's go States is embracing Mohammed Yunus. I mean quite literally. Let's show you some pictures from last week. Joe Biden met Yunus on the sidelines of the United Nations General Assembly and he gave him a warm hug. This is the same Bangladesh that Biden sanctioned, that he kept out of his democracy summit. So ولا تدقفنا أمريكا زخونة كأوي جمير زولنا تيه باكرسي ويود مسلوينتنا أمريكا كريو خلو كم حجمتي لكم نيره حجك المم مليسو كان معتنا معتي تقول داينا قرده حدش مستيراد دمانا وز أي خير الله بس تري وزر لهم ناي بنغلاديش مراهي أمريكا بعلا كاب أمريكا حفابيلا أبنغلاديش كفابيلا سلت أنزر كبتيو كم زجبر وون حبيبي يلن ويون سترح بعيو يلن أب واشنطن كفابيلهم حنساب بايدن حقفه حنساب بيل كلينتون حقفه حنساب ستيت ديبارتمنت حلاف بلينكن حقفه بقى كوم يلم فغري إذا هاجر يا مسؤول ركب زينا برا هاجريا سلازي نتسلت عن كم يجرون كم سركبون كساع كندي أنا تسبت بوقع كزاربول جميرهم كم زلون إذا خا أبكالوت هاجر عزفتن زلون عقليد سل زلون أبكال كزي سل زلون كل دما بشم انتايو بشم ديمقراطية تجاههم بشم ديمقراطي زجبر كنتاتي بزعبازيا بريزنت سياس مخندي مرار زخونه زربات زاريبه نيرو كنرياينا صنهلنا. So what has changed now? In simple words, the leadership in Dhaka. Washington had a problem with Sheikh Hasina. They accused her of subverting Bangladesh's democracy, of committing human rights violations. But Mohammed Yunus is an old darling. He studied and worked in the United States, even got awards from the US government. The Presidential Medal of Freedom
كم نريد لنا زي يونس أمريكا قريبات توزنا برتيا قال لك كابتوم أبكلو كما عينت سكولارس اللو أمريكا ناير تراونا اللو أمريكا زحصيتهم نمرحنت كم قال سرعات تغيرها بيرترا من نتسلت أنكر كبهم زلو زحصي ولو مبزحت زي ما كمز أكاديميك شانس بوليتيكنيا تاد يكونوا كمزي مهورات زي مسؤولي سلمتاي كمهورات يمرسو مبزحت زي نهزبك تأمنه مهوريو دكتوريو بروفيسوريو كتب لها لغا ህዝቢ ክቕበሎ ስለ ዝኽእል ታክቲክ እዩ ስለዚ ዘዳለዎም ሰባት ኣለዎም ኣብ ኩሉ ሃገር ፖለቲካ ስልጣን ዕድል ሃጓፍ ተፈጢሩ መን ክወስድ ኣለዎ ዘዳለዎ ሰብ ኣለዎም ኤርትራ መን ከም ዝኾነ ኣብ ደገ ኣይፈልጥን ከም ግሩፕ ግን ብዙሕ ዘዳለዎም ሰባት ክህልዎም ከም ዝኽእሉ ፍሉጥ እዩ ኦኬ ንቐፅል ናይዚ ሕጂ እቲ ታሪክ تذكر نايز بنغلاديش أنا ممكن محجي قليس أزي فلت حدش حبريتها سلزلة 2009 and the Congressional Gold Medal in 2010 so it's pretty clear that Washington likes Yunus. Some have even accused the US of orchestrating Hasina's ouster, of installing Yunus as a puppet. We can't be sure of these allegations, but true or not, Yunus did not help his case. He did not just meet Joe Biden, he also met former US President Bill Clinton. Now, Clinton and Yunus have some history. As a governor... So, انتهينا نرد لنا زينا يونس بزو حطوتات بزو نطبتات كفيت له. نزا فيديو زيان رياضة لنا بخمي كرداكم دليه أبزو سمعوا. كل البوليتيكا زبال تطوي نابي كم زخيت كتفلتو إذا إجا يونس أب بنغلاديش يقبروا زلو أب يوكرين حدش حبريتا أبالات بايتون أوروبا زنبور زبلو حدش فيديو حجي رغيبها هكالك زي بسفعي كم سألكم Giving them 2/3 of it in debt is another debt trap. I said they can't pay back the money they already owe. They're never going to pay this back. So what you are doing is you're colonizing the place. You're going to own it here. And now, as if that's not bad enough, when the IMF gave them a loan in 2021, one of the conditions of the loan was that Ukraine changed its land purchase arrangement. At that time, foreigners couldn't buy land, so that was dropped. So then large corporations from Europe and America could buy lots of 25,000 acres at a So እንታይ ዝብል ዘሎ እዚ ኣባል ባይቶና ኤውሮጳ ዝነበረ እዩ ዘሎ እውን ኸውን ኣብዚ ሕጂ ዝሓለፈ ምርጫ ተመሪፁ ድያ ተመረፀ ርግፀኛ ኣይኮንኩን ታምሱ ዘላውን ከምኡ መብዛሕቲ ግዜ ንቻይና ብምንታይ ይኸስዋ ምዕራባውያን ሃገራት ኣብ ብዙሕ እውን ሰሚዕኩም ኣለኹም ዴት ትራፕ ብዕዳ ጌራ ተኣስሮ ኤግዛክትሊ ናይ መን ቃልያታት ትፈልጦ ደሳ ናይ IMF እያ ኣሜሪካን ወርልድ ባንክ IMF ዝጥቀምሉ ታክቲክ እዚ ንቻይና ከፀግዕዎ ዝፍትኑ ዘለው እንታይ ይብላ ኣሎ ቅድሚ እዚ ኩናት ምጅማሩ ኣብ ዩክሬን ማለት እዩ مريت يوكرين بحق بمنقستي بحق نايت هاجر وساعتنيا مريت كجزاي في قدلوني أبكل عالمون كميو يبيعون كميو يرتراون رجس أنيه كم أبي يرتراو كوا أيتحسبون كتب الخليقة بحفشة مريت كجزو أي في قدلوني وساعتنيا تسلم تاي نت مريت وسيدهم نتوم دكبات بعده خيسدوم إنفس قبر قولي من مريت جن كتكاري زلك جزء يبلك دك عبزا جزء كينات كجمر كلا تاي ما يفتايلو من زح جزء ياخد كيروه الله كميلو لمتاي جنزب سلازي بلهم كخفلوا زي كل عداي لقوا خمسة لو فليتو يوكرين بزح جزء لا تملك نحوار كت كفلي تخلينات عدا سلازي انت ياخد جبر لك اتمريت وزعتنياتات كوربوريشنز كجزء ولا منقستك حقس كله منقست من يزقوا عصر معرب العالم كوربوريشنز عبيت كوربوريشنز نساتهم يفكروا لهم ساتهم دماء نتمريت 25 هكتار اكرس ناي مريت جزء خيلو مالتيو زي قصل حج سمعوا تقول ابزي زلو ازي ايزربلوني انتم زفلطوا وطرايم كوصول كازخول ازي time 10,000 hectares at this stage European corporations have bought more land in western Ukraine than the Russians have taken on the east side. We're saddling with a debt. It's a debt trap that they're never going to be able to pay back. We're going to own the place. What the Russians don't own, we'll own, right? And Ukraine's sovereignty is a long piece away, right? And still we don't mind continuing to throw working class Ukrainians into the meat grinder. Do they care about them? And all the politicians that voted to keep the war going, did any of them go over there and fight? Did any of them send their kids over? They didn't. Wow, زقرمي دايز بلزلو يوكرين وريد وازلو عدا كتكفله سلازي تخيل كل تعداز وهبا زلو مريتا يوسدالو اوروبا كوربوريشنز اوروبا بليلون كوربوريشنز امريكان اوروبان كند متى مريت جزيان وسيد جزيان الله ايلو كندتي راشا تواقع حزاتو زلا 10% نا يوكرين من حيز ولا يزبال راشا سراجنا راشا حيز ولا يزبال تمبرعو كفال مالتيو 4 اوبلاس بلو وي 4 ستيتس ويكا زوباتات كتب لنتخل كندوز اكل دمازون كوربوريشنز زي زربلو مريت حيزهم ملو
ናጽነትን ልውላውነትን ናይ ዩክሬን ጠፊዮ ሮማይ ሓንቲ ፖስት ርየ ነይረ ለንቀነ ኣጋጣሚ ኣየዳለኽዋና ክንኮርየኩም እንታይ ስከይሉ ናይ ኔቶ ሓድሽ መራሒ ዘሎ ይኮም ሕጂ ናይ ኔዘርላንድ ፕራይም ሚኒስተር ዝነበረ ሕጂ ናይ ኔቶ ሓላፊ ገይሮሞ ዘሎ እንታይ ስከይሉ ሓቂ ንምዝራብ ቅርብ ብግልጽ ንኽንዛረብ ብዘይ ሓገዝ ወታደራዊ ሓገዝ ናይ ኣሜሪካ ዩክሬን መሬት ናይ ዩክሬን ትበሃል ሃገር ኣይመሃለወትን ኢሉ እንታይ ኢሎም እስከመሊሶምሉ ብዘይ ናይ ኣሜሪካ ምትእትታው ዩክሬን እታ ዝበለፅ ከምታ ናይ ቀደም ሃገር መሃለወት ሓንቲ ነገር ኣይምተተንከፈትን ስለዚ ከም ሃገር ከም ዘይትኸውን ዝገበረታ ምትእትታው ናይ ኔቶ ናይ ኤውሮጳ ናይ ኣሜሪካ ነበር ንሳቶም ከይመፁ ከሎ ዩክሬን ከም ሃገር ኮይና ምስ ጎረባብታ ብሰላም እያ ትነብር ነይራ ስለዚ ሪኢኹም ኣለኹም ትመልክዕ ከመይ ቀይሮሞ ብዘይ ሓገዝ ናይ ኣሜሪካ እዚ ሃገር ኣይመኸነትን ክሳብ ሎሚ ይብሉ ኖ ኣሜሪካን ኤውሮጳን ኔቶን ከይመፁ ከሎ ሃገር እያ ነይራ ልውላውነት ነይርዋ ህዝባ ብሰላም ይነብር ነይሩ እሶም ምስ መፁ ግን ሃገር ኣበይ ወዲቓ ተመሳሳሊ ስቶሪ ኢና ንርኢ ዘለና ነዚ ቅድሚ ሕጂ ፕሬዚደንት ኢሳያስ ተዛሪብሉ ነይሩ እስከ ስምዕዎ ኣብዚ ብዛዕባ ኩሉ እዚ ኸ ብሽም ዲሞክራሲ ናብ ዩክሬን ክመፁ ከለዉ ብሽም ዲሞክራሲ ነይሩ ኣብ ባንግላዴሽ ብሽም ዲሞክራሲ እዩ ኣብዚኣ እስከ ስምዕዎ Africa ultimately would be better off without the UN and its agencies substituting government, substituting programs and distorting the reality on the ground. You cannot be an investigator. So, እንታይ ኢሉ ብዛ ቀዳመይቲ ህዝቢ ኣፍሪካ ሓቂ ንምዝራብ ብዘይ ዩኤን ብዘይ ናይ ዩኤን ዩኒሴፍ ዩኤንዲፒ ገለመለ ኩላቶም እዚኦም ተኣልዮም ህዝቢ ኣፍሪካ በይኑ እንተዝተርፍ መሓሾ ነይሩ ምክንያቱ እዚኦም ናይ ዩኤን ኤጀንሲስ መሳርሒ ናይቲ ኮርፖሬሽንስ ንዖም ፋንድ ዝገብሩ ንስናሓታቶም መሳርሒ ናይ ፖለቲካ ምትእትታው ንምግባር ዝጠቕሙ ኣካላት ምዃኖም እዩ ዝነግር ስለዚ ኣፍሪካ ጸጋታታን ኩሉ ዘለዋን ህዝባን እኹል እዩ ነይሩ ኩነታታ ንኽትቅይር ግን እዚ ጉዳይ እዚ ፖለቲካ መስርሕ ናይ ዓለም እዚ ብፋጓ ኣቲኻ ነቲ ሃገራት ምብልሻው ክሳብ ዘሎ ኣይከውን እዩ ነዚ ዝተፈላለየ ቪድዮታት ካልእ You cannot be an investigator, a prosecutor, a judge and a police at the same time. It's not someone creature coming from outside and telling us something that he has in his mind and we follow. This relationship So እንታይ እዩ ዝብል ዘሎ ብዙሕ ዘረባታት እየን ኮምባይን ገይሮም ገለ ካብቲ ስፔሻል ብዛዕባ እዚ ዘሎ ኩነታት ዝተዛረበን እየን መብዛሕቲ ግዜ እቲ ኣተሓሓዛ ናይ ምዕራባዊ ዓለም ነዘን ሃገራት ኣፍሪካ ብብዙሕ መንገዲ መሳርሒ ናቱ እዩ ዝገብረሎም ንሳቶም ድማ ናቶም ንሶም ዝበሉኻ ተኸቲልካ ክትከይድ ንሶም ዝበሉኻ ዝኾነ ነገር ከይሓሰብካ ከተተግብር እዮም ዝደልዩኻ ናትካ ሓሳባት ናትካ ኣገባብ ናትካ ምሕደራ ኣብ ናትካ ታሪክ ተመርኪዝካ ዝኾነ ነገር ክትገብር ድማ ኣይደልዩኻን እዮም ከምኡ ድማ ኣብቲ ግዜ ኤርትራ ብዘይ ሕግን ፍርድን ዝተቐፅዓትሉ ግዜ ዝበሎ ዘረባ እዩ በዓልካ ፖሊስ በዓልካ ቤት ፍርዲ በዓልካ ጠበቃ በዓልካ ዳኛ እንድሕሪ ኮንካ እንታይ ዓይነት ፍትሒኻ ተውፅእ ትኽእል ስለዚ እዚ ኣካይዳ እዚ ክኸይድ የብሉን ብምባል ንነዊሕ ተዛሪቡ ነይሩ ስለዚ እዘን ቪድዮታት እዚአን ገሊአን በብወገነን ኣብ ድራር ፎር ኣፍሪካ ይትልኩም ኣለኹ ብሓፈሻ ግን እቲ ኣካይዳ ናይ ዓለምና ሓብዚ እውን ነይራ ሓንቲ ቅድሚ ቁርብ ትለይ ግዜ ናብታ ናይ ቀደም ቪድዮ ክምለስ እንዴ ዶክተር ፍቅረ የሱስ ትማሊ ዲቕኑ ትማሊ ፖስት ዝገበሮ ብጣዕሚ ደስ ዝብለኒ እቲ ፖስት ዝገብሮ እዚኣ ቅድሚ ሕጂ ብኻሊ መልክዕ ኣምፂናልኩም ነርና ካብ IMF ዘይተለቅዓ ኣብ ኣህጉር ኣፍሪካ 3 ሃገር እየን ዘለዋ ኤርትራ ሊብያ ቦትስዋና ይበሃላ ቦትስዋና ግን ገለ ካብተን 3 ማለት ቦትስዋና ካብ ወርልድ ባንክ ዝተለቅዓት ሃገር እያ 1 ቢልዮን ዝኸውን ካብ ወርልድ ባንክ ተለቅዓ ካብ IMF እያ ዘይተለቅዓት ኤርትራ ግን ካብ IMF ኣይተለቅዓት ካብ ወርልድ ባንክ ኣይተለቅዓት ስለዚ ሕጊ ናታ ፖሊሲ ናታ መሬት ሕጊ መሬት ሕጊ ኩሉ ከም ድሌታ ንክትገብር ፀቕጢ ክገብረላ ዝኽእል የለን ምክንያቱ ንኣብነት IMF ነዚኣ ብምንታይ ኣምፅልኩም ፀኒሐ ጀስት መብዛሕትኡ ሃገራት ኣፍሪካ ንኣብነት ኢትዮጵያ 100 ሚልዮን ዝኸውን ድዩ ዋላ ገለ ካብ ወርልድ ባንክ ተለቂሑ ከም ዘሎን ኣብዚ እዋን እዚ ድማ 3.4 ቢልዮን ዝኸውን ገንዘብ ካብ IMF ንክረክብ ኣብ ቀረባ ከም ዘሎ ኩሉ እዚ ድማ እንታይ ኢና ንርኢ ዘለና መሬት ናይ ኢትዮጵያ ንፎሬነርስ ክሽየጥ ምዃኑ እዚኣ ሓጊ እዚኣ ግድን ከተፍቅድ ኣለካ ስለዚ ወፃእተኛታት መሬት ክገዝኦም መን እዮም ቶም ዝገዝኡ ዓበይቲ ኮርፖሬሽንስ ብሕሱር ምስቲ ዘሎ ቁጠባዊ ዕግርግር ድማ ንሳቶም ብሕሱር ወይ እውን ብዲስካውንት ክገዝዎ ይኽእሉ እዮም ምክንያቱ IMF ሓግዘኒ ክትብል ከለካ ኦልሬዲ ቁጠባዊ ሽግር ኣጋጢምዋ ኣሎ ሃገር ነገራት ድማ ትሑት ዋጋ ሒዞም ኣለው ስለዚ ኣብ ቅልውላው ዘሎ ኩነታት መሬት ነገራት ታሕቲ እናወረዱ ከለዉ እቲ IMF ክረድእ ኢሉ ምስ መፀ ጎንዲ ድማ እቶም ኮርፖሬሽንስ መፅኦም ነቲ ኣገደስቲ ቫሉብል ዝበሃሉ ማዕድናት ድዩ መሬት ድዩ ይሕዝዎ ሽዑ ኣብኡ ዓበይቲ ነገራት ገይሮም ንሓዋሩ ነቲ ሃገር ናቶም ረብሓ ይቕይርዋ ማለት እዩ ከምዚ ንሪኦ ዘለና ኤርትራ ገለ ካብቶም IBRD ዝበሃል ናይ ወርልድ ባንክ እትዘለቅሕ ጨንፈርናት እዩ ካብኡ እውን ከምዘይተለቅሐት ክሳብ ሕጂ እዚ ናይ ሕጂ መርሕነት ኣብ ኤርትራ ዘሎ ን30 ዓመታት ዝኾነ ይኹን ዕዳ ካብዚኦም
أزيوم حتى جنياتات نبوليتيكا نيتهاجر نمتمزاز مسارح زخون بانكتات هيتلقحتنا الله منان بعد كاب تشاينا تلقحن تلات هاجر نو بروبلم تشاينا كساب جي أبوش أو بوليتيكا نيكالوت أتيا يتفلتنا I know جليهم نسريلانكا تهجرت تقولونيهم أوكي تهجرت سريلانكا go check تي صحيفهم كتن بوز ذا يخادي كونسي نتيك جبروز جباكا نتي تخكلنيا literature كتنبب كتكلالكا نملس نبتا أرستي أبتو بوليتيكا وقدايكم الله سينافزي. Inspired by Yunus's Grameen Bank, they kept in touch even during his presidency, and that chemistry was on full display. The whole to make it happen. And the sky's the limit. They want to make this Bangladesh called New Bangladesh. This engagement is quite unusual because the US and Bangladesh called New Bangladesh. So تحقق في قينة قداي كم ريزلنا بتخكل مس أمريكا قينو استجبر كونتات مغانو أب تاريخ تا بنغلاديش تبهال هجر كباكستان يتمغيلا باكستان دما نينوحنا أمريكا وجن يعني راس لذي كتمكل كلا تا بنغلاديش بزع بدو كأمريكا قاتي موازنة برت هجريا تاريخ جنا قداسي كونن أمريكا أبزو قنات جزيمتيا نخلو بجنزب كتعرية تخل قيني سمعها يصير حلو موني حراين تزيل كارما كم زناي دكتور حسينة كابسل تانكا مهيقوم وسيدومكا وسيدوما نبتا زد اليوم سب كم يجرم يسجاجروا لذي أبزي حنت لا أبزلن كان دوت وازلو زيارة يوجه. General Ershad met George H.W. Bush at the United Nations General Assembly. So safe to say, Dhaka was not a priority for the US. Then what has changed now? Well, back then, Washington was focused on beating the Russians. Now they're focused on China. So the Indian Ocean has become prime real estate. Bangladesh has a 580-kilometer coastline. They also have around 150 islands. Washington could use Dhaka to contain China. So, it's a game clear you. التقدم زي اليوم زنبري أقدر سنة زي نبروح الجد نشاينا نمكوت صار عبي أقدر سنة زلوا بوتا سلزلوا تا بنغلاديش نتمر حنا تابو زنبري سلك تتحباب رم زي دليت إنه سمعينا نتمريتن نتاف دق بحر نتدسيتات ناتومن نستفل عليه استراتيجي نشاينا كونتين مقبارك تكمل سلزغلو بخل واقع استراتيجي كواقع سنة زلوا بوتا نمكوت صار إذا سقوم كم توسدي زنقر. Is Joe Biden thinking along those lines? Well, Sheikh Hasina says he is. In a leaked speech, she accused Washington of toppling her. She also said that the US wanted to take over a Bangladeshi island, apparently to set up a military base. None of this may ever get proved, but one thing is certainly clear. The United States is thrilled about the churn in Dhaka. Earlier this month, the US delegation traveled to Bangladesh, the first one since Yunus took charge. They promised $200 million in aid. And then came... ريوالهم تا بانديرا من يتمت غلق زي aid 300 مليون US aid نابت حقر كاتو مخانو دبلوماتنا أمريكا ناقويو نابت عداتيو مالو of course بتا US aid زعاتو تحقز أبي بوتاتاتي وعل كما يجير كانت منقس فول كنترول الواقع ساترا يقنا يكونتن بتا نايقدم بريزنتي لا دكتور حسينة زنبرت نسا أمريكا بايدن حتيتوا خمس زنبري حنتا قد أسيت ودب نشاينا نمكوصار وتهدروا بيسكو قبروا حبونا إلاتهم أين هبنس لزبلت مش شاينا دماء عميق قطبا وشركة نتسلت مصر زنبرت كاب سلطانا أوش تحت سيرجزي بنا منسيات سلام وصل في تباهيلو بميديان بقلن بسوشيال ميديا أجرجر جيرهم كاب سلطانا نهند كم تهدم جيرهم مالو حجو انت مالي سنة بيت فرض تقرب ويونك تسري سعر له لذي تقول داي نبيجا تسوي خيط كم زلو in fact مسندس صبغ زمدنا نيرواسا حجي دما تبع بنغلاديش مسندون صبغ زمدنا كم زي هلوم مس باكستان بنصارو ما صنايتهم من هند مبزحت زي باكستان انديا باكستان دما كاب كله زي انا امريكا مسار سلازنا برد زيوم دما مس باكستان زياده قربت كم زلوم غيرهم مالتي. And then came his New York romance. Look at Biden's statement after meeting Yunus. It talks about democracy. It talks about people-to-people ties, and it talks about American support. But guess what it does not talk about? Elections. Yunus is an unelected interim chief, yet Joe Biden did not even prod him to hold elections. سمعكم مارو زيادة عندك أسمعكم دليل نبركم بحزب زمرات أمراحيت يا كاب سلطانة تالية إذا سبزد ما بعلم همزي ما بسلطاني تيمو بزعبا من رجع قلتيف كخجمر ويك تجبر على كاتب التعتقن أب كلهم تم بوليتيكان أمريكا أي وصل سلامتاي نعلم زي قلت قينو أنت ليه تمارس أيام زمرتو من رجعسي ريسك اللو نعطاتهم هذا سبسي أنا بملو مساهم كسره هيلوك ألتاتي وهم ديمقراطي ويون من رجع أيفتوون يوم أمريكا ديكتاتور يوم زمرتو أبكم سلامتاي رجوع زخونة نعمل نزن هاجرات عرب نجاوز سلو زخونة تعميهم زليوم مسؤوم كسب زلوا تي سلطان أبيدهم هذا سبب سلطان سلو زلوا دليتهم نخ جبروا تي نو دليتهم ديكونس هذا قوام بوليس مسؤوم سلو زلوا نتي أبت بوليتيكاناتهم رجوع يخون اللهم مالتي سلازي تم الرجع ويجلمله ريسك اللي وين نعطاتهم زي فتو أم الرجع كمت سلازغل مقع وسلازغل نتر ريليشنشيب كسبروا سلازغل نتايف
ምርጫ እንተዘይተገበረ እዮም ዝመርፁ ምርጫ ማእስዮም ዝደልይዎ እቲ ኣብታ ሃገር ዘመሓድር ዘሎ ብፃዮም ወይ ፈታውዮም ወይ ንረብሕኦም ዘየሳስቱ ኮይኑ ግድን ምርጫ ብምባል ነታ ቃል በብዝሒ ይጥቀሙላ እዚኣ ሓንቲ ከም ኣባይ መምሃሪት እያ ድሕሪኡ ኣብቲ እስከስምዑ ነዚ ጉዳይ እዚ ከም ራሽያ ፅቡቅ ጌራ ኣንቢቡ ከም ሕሱም ነቲ ፕሮፓጋንዳ ዘቃልዕ ሰብ የለን እስከብዚያ ስምዑ that summit, since the crisis of our organization is growing worse and something needs to be done about that. And we were involved honestly in the preparations for the summit, although quite frankly we didn't have any particular illusions about it. In the contemporary history of the UN there have been many ambitious ራሽያ ብሕፅር ዝበለ ዩኤን ትርጉም የብሉን እዩ ዝብል ዘሎ ሰርጌይ ላቭሮቭ ሓደ ካብቶም ቶፕ ዲፕሎማትስ ናይ ዓለምና እዩ እንታይ ይብላ ኣሎ ኣብዚ ቀረባ ናይ መጻኢ ብዛዕባ ዩኤን መጻኢ ናቱ ዝብል ሓደ ዋዕላ ተገይሩ ነይሩ ኣብቲ ክብ ድማ ተሳቲፍና ነርና ንዓና ግን ራሽያ ዩኤን ዝበሃል ትርጉም ዘይብሉ ኢንስቲትዩሽን ወይ ውድብ እዩ ምክንያቱ ከስልጦ ዝኽእል ነገር የብሉን ኩሉ እቲ ዝብሎ ፕሮፓጋንዳ ንኻልእ መሳርሒ ምዃኑ ስለምንታይ ከምኡ ኢሉ ስምዖ events that concluded with loud declarations that were quickly forgotten about. For example, in 2000 the Millennium Summit declared the task of freeing people from the scourge of war. Just 2 years after that, the USA, at the head of the coalition of the willing, under the laughable pretext, without a mandate from the UN Security Council, invaded Iraq, a country which has still not been able to recover. ሚሌኒየም ክመፅእ ከሎ 2000 ክንኣቱ ከለና ውግን ወረ ውግን ካብ ዓለምና ክንጥፊ ኢና ኢሉ ቃላት እዩ ነይሩ እቲ ዩኤን ኢሉ ኣሜሪካ ድማ ከምቲ ርእስ ሓያላን እያ ተባሂላ ትንገር ማለት እዩ ኣብቲ ግዜ እቲ ነዚ ነገር እዚ ከተተግብሮ ኢኻ ትፅበ ነርካ ኣይ ዓመት 2 ዓመት ድማ ኣብ 2002 ንኢራቅ ወራር ናይ ኣሜሪካ ብዘይ ናይ ዩኤን ሴኩሪቲ ካውንስል ፍቓድ ንኢራቅ ሓሪማታ ክሳብ ሎሚ ድማ ተሃገር ኣብ ከመይ ዝበለ ሓሸውያ ትነብር ኣላ ኢሉ ከምኡ እናበለ ኤግዛምፕል ድሕሪ ኤግዛምፕል ናሃበ ነቲ ኩነታት ናይ ዓለምና ከመይ ገይሮም ኣብቲ መጋባያ ናይ ዓለም ነቲ ሓቂ የውፅዎ ከም ዘለዉ ራሽያ እዚ ነገራት እዚ ቀዳማይ ትብሎ ነይራ ሱቕ ኢላ ተሓልፎ ነይራ ኣሜሪካ ድሌታ ትገብር ራሽያ ድማ ረብሓ ክሳብ ዘይተተንከፈ ኣብ ዘይትዋ ጉዳይ ብዙሕ ይዛረብና ነይራ ቻይናን ራሽያን ኣብዚ እዋን እዚ ብፍላይ ቻይናን ራሽያን ነቲ ጉዳይ ኣብ ዩኤን ኣብ ዝተፈጥረ ዕድል ንኣሜሪካ ኤክስፖዝ ምግባር ነቲ ሂፖክራሲ ነቲ ምስልዩነት ነቲ ታክቲክ ንሶም ዝጥቀምሉ ኣፍ ልቦም ነፊሖም ክዛረብሉ ጀሚሮም ኣለው እዚ ከዓ ነቶም ካልኦት ሃገራት እንታይ ዘርእዮም ዘሎ ሎሚ ኣሜሪካ ጥራይ ኣይኮነት ፀቅዒ ካልእ ፀቅዒ እውን ኣለካ ኣብ ዩኤን ክትሪኦም ከለኻ ኣፍ ልቦም ነፊሖም ንኣሜሪካ ቻለንጅ ይገብርዋ እንተለዉ ኣብ ፖለቲካን ኣብ ቁጠባን ድማ ቻለንጅ ይገብርዋ እንተለዉ ወታደራዊ ዓቕሚ እውን ቻለንጅ ይገብርዋ እንተለዉ ስለዚ ሃገራት እንታይ ዝረአየን ካልእ ኣልተርናቲቭ ኣሎ ሓደ መንገዲ ሓደ ሓይሊ ጥራይ ኣይኮነን ኣብ ዓለም ዘሎ ዝተፈላለዩ ሓይልታት ኣለዉ እዮም ዝብሉ ዘሎ እዚ ከዓ እቲ ዝበለፀ ንዓለምና ማልቲፖላሪቲ ዘድልያ ሓደ ሓያል ሓደ ገዛኢ ሓደ ዝኾነ ዝገብር ዘይኮነ ብዙሓት ሓይልታት ንሳቶም ድማ ሓደ ልዕሊ ሓደ ዘይኮነስ ባላንስ ዘለዎም ሓይሎም ሚዛናዊ ዝኾነ ከምኡ እንተኮይኑ ዓለምና ሰላም እያ ትረክብ ሚዛን ዘሎ ሓይልታት ኣለው ሰላም እያ ትረክብ ምክንያቱ ሓደ እንተኮይኑ ቡሊ ክድንድን ይኽእል እዩ ባይ ዘ ወይ ቻይና ነዛ ቡሊ ዝብለኩም ዘለዎ ቃል ብቓላ ንመን ተጠቂሞምላ ኣሜሪካ ኣብ ርእሲ ኩባ ትገብሮ ዘላ ንኩባ ስለምንታይ ቡሊ ትገብርዎም ኣለኹም ኩባ ንዓኹም ዝበደለኹም የብሎምን እቲ እንኮ ምስቲ ፖለቲካ ናትኩም እዮም ዘይሰማምዑ ናቶም ኣይዲዮሎጂ ኣለዎም ብኩሉ ዓይነት ብሎኬድ ገይሮም ንዘበናት ነዛ ሃገር እዚኣ ከም ሕሱም እዮም ቀጥቂጦማ ብገዳ ብዝኾነ ይኹን ከምዘይ ትነግድ ምክንያቱ ኣብ ጥቆምካ ስለ ዝኾነት ንሕና እውን ብዓቕምና ኤርትራውን ነዚ ግዳይ ናቱ ስለ ዝኾነ ፅቡቅ ጌራ ትፈልጣ እያ ብሓፈሻ ኩባ ትበሃል ሃገር ግን ንካልኦት ሃገራት ዘይበደለት እምበሻ ኣብ ኣፍሪካ ኣብቲ ናይ ሓርነት ቃልሲ ፊደል ካስትሮ ንብዙሓት ሃገራት ሓጊዙ ምናልባት ኣብ ኢትዮጵያ ንሶማልያን ካልእ ታሪክ እዩ ዘለዎ ኩባ ኣብቲ ኩናት ናይ 77 ደርጊ ናይ ኢትዮጵያ ሓይሊ ብሶማልያ ክዋጋ ከሎ ኩባ ሰራዊታ ኣምፂኣ ሓጊዛቶ ሶማልያውያን ንኩባ ብሕማቕ ዝክርዋ ኦፍ ኮርስ ኤርትራውን ንኩባ ብፅቡቅ ኣይትዝክራን ኣብቲ ኩናት ናይ ኢትዮጵያ ንኢትዮጵያ ይሕግዝዎ ነይሮም እዮም ግን ዝሕግዝዎ ዝነበሩ እውን ነቲ ኣብቲ ዋንቲ ነቲ ዕላማ ቅኑዕ ኢሎም ስለ ዝኣምኑ ዝነበሩ እዩ ሓንቲ ኢትዮጵያ ክትከውን ኣሎ ዓባይ ኢትዮጵያ ዝብል ሕልሚ ስለተሸጠሎም እዩ ጉዳይ ናይ ኤርትራ ድማ ስለዘይተዘርበሉ በቲ ኮይኑ በቲ ግን ኩባ ኣብ ካልእ ዝገበረቶ ኣብ ቀረብ ኣፍሪካ ዝገበረቶ ብፅቡቅ ክልዓል ዝኽእል ኣይኮነን ወይ እውን ክብሪ ዝወሃቦ ዝግባ ኣይኮነን ግን ከም ሃገር እዛ ሃገር እዚኣ ኣብቲ ዓዳ ትክክለኛ ንህዝባ ከተገልግል በቲ ዝመስላ መንገዲ ከይ ዝፈተነት እያ ግን ከም ሕሱም ብገዳ ናይ ኣሜሪካ ድማ ዝተገርፈት ሃገር from the destructive consequences of that escapade. In 2005, the UN World Summit declared a commitment to establishing a just peace in accordance with the principles and purposes of the UN Charter. This sacred obligation certainly didn't stop the USA and their allies from getting the then leader of Georgia, Mikhail Saakashvili, in 2008 to unleash an armed aggression against the people of South Ossetia and Russian peacekeepers.
the UN Summit on Sustainable in terms of financing the بحفشة نخلو كيزس ناي ليبيا يلعل ناي سوريا يلعل ناي كل نجاراتنا على إت يو إن زبال حيلي زخونة يكون متتتاو كم زي جبرن زخونة نجار مفتاح جبر زي كعلى institutions لزخونة نشمت رايزلو عبزوان زدما بزحلو كم زي كلينا بله I think كابون العلي بتعمل سبقتي زربايا يسمعوا زخا تصفى ذهبين عالمنا بزحات حيلتات كم زلوا بزحات حيلتات دم عالمنا نبحر بالانس زخونة كنا كنت كتكيد كم تخل يوزري أبزيات مالي جميل أبكالك زي فيديو جميل الكوني رسكنيش تكفال أبزيات سمعه militarily, politically, economically. I think we've done some enormous immoral, political, intellectual blunders in the Western world under the leadership of NATO and NATO's leader, the United States. And the European Union, unfortunately, has not been able to become an alternative to that aggressive policy. So the professor انت هيزبل بحفشة معربة وعالم بزع جيجاتات كم زجبرة بنيتو جيرو زجبرو زنبرة مسفحفح مدقعة بكالوت هجرات بفلاي نتناي يوغوسلافيا بقطع زريون زكاتلون زنبرة دبلومات لزنبرة بتعمي الناس كعيد زارب الله بتعمل يوغوسلافيا استجبرة جهست بنيتو ساكن دي حدا جنيا كسب له مدمع فتح كم زي وصلوا يوين وين زخانة نجار كجبر كم زي كاله بحفشة أب يوكرين استجبرة أب جيجا مخانو حج دما تمساسالة معربة وعالم أمريكا نمجبات نحيلان مكوزار أبكالو تجرات خدو زلا دما كسع كندي حدا جنيا سعبين كم زغل يوم تجارب زلوا كل زحبريت هذه كم فلتون كانوا استغلوا زلنا هنا اللي خل دما كنا مهارلو إلى زمت زلوا كابتم زبالتو كم هروز خل حيل تقدمين Occupying, bombing, regime changes, etc. That we are now in a situation that proves that we have learned absolutely nothing from the Second World War and the Cold War. And a country, a leadership, a culture that cannot grasp that the world is changing. بحافش أنت يزبل زلو معربة وعالم كل التحماق زقبر زنبرة نكالوت حجرات إن لاجبه نخالو سبات كمو خمس قبر نراش أنت يزبل وازلو وراريتها كتسفح فيها تدل نكالوت أجاتها تدل كبلو خلو توم كم نبل زلنا أنت تاريخ نيرنا إلا كاب تاريخنا كنا مهارزين نقل سبات سلز غنايلو موالله نخالوت حجراتنا مزمزنا ناجزانا ناجقنا نبر زنبرنا لو متجمت إلك نجي تشاينا نقدر تجبرنا بأفريقيا هتمزغلا كتجزيات متزلا كتب الكلها التسخاخم تكتكششات في تنزل عبرتسب عشاي كونن من يجوزو من يتقما من يزنق دوزلو من يخ كتكونن كمزبزان زمت زلو زطف أي كونن سلازي انت هنا جبرت زي كونن دما شرف كحز عينة زرباي زرب زي أكاديميك مهور نيب حق دما يدرس لني نموضة تعرستي قد من عمنا يزوبانا مسكاري نزياك اسمعكم إيه. The target is those who choose not to have children. A new bill proposes harsh penalties on what Vladimir Putin's government calls child-free propaganda. Individuals who promote or defend the decision not to have children could face fines of over $4,000. For government officials, that number jumps to nearly $9,000. And for companies, the punishment can soar to more than نايب حق زجرم كنتاتنا نرزلنا رشا كم زنا معربة وعالم حزبنا نقول قلي خيدالو عبرة سبا أي ولدني زرو نزو كنتات زدما كلن هجرات أوروبا بتعمي ينزحزنا إلى ماسك أبي كامبينر ناتيو ناي population collapse ويكا ودكاتنا عبرة سب كجاتم كم زغل بزوج زي أبيكس ناتو زحف ناي تليان برايم مينستر دمان عود قتيلا نساون أبعدا زكاة على قد جبريا تفتنجن ولا حنت قد جبراي تخليها راشا إن شاينا نجن نزو كنتات زكو يرو عدل الله سلامتاي منجس حيالي وتزاز دماكو تسخلي بوتين انتهي لله تعرجي ولا عاي تولد يلو نانسنس غونه بروباغندا زغبر ويون صار حدارن صار ولادن صار سدرا بيتن زغسغس سب ግለሰብ ተቆይኑ ኣይትውለዱ ብፍላይ ነዝናይ ፌሚኒዝም ጫፍ ተተኪመን ኣይትውለዳ ናጽነት የብሉን ቆልዓ ሕማሚዩ ገለና ብሉ ኣብዚ ምዕራባዊ ዓለም ብጣዕሚ ገኒኑ ዘሎ እዚ ቆልዓ ምውላድ ከቢድ እውን እዩ ከምዚ ብዙሕ ነገር ኣይድልዮን እዩ ንሰብ ግን መንእሰይ ከምኡ ኢልካ እንተደሂልካዮ ፍጹም ክገብሮ ኣይክእልኒ እዩ ዳትስ ዋይ ድማ ኣብ ኤውሮጳ ኣብዚ ምዕራባዊ ዓለም እንታይ ዝበሃል ዘሎ ኣብ ዝመፅእ ዘሎ 4-5 ዓመት ኣብ 2030 ከባቢ 40% ድዩ ዋላ ልዕሊኡ ደቂ ኣንስትዮ ቻይልድለስ ክኾና ምዃነን ደቂ ኣንስትዮ ኣክል ዕድመ 30 ዘለዋ ቆልዓ ዘይብለን ክኾና ምዃነን እዩ ዝንገር እዚ ድማ ካበይ ዝመፀ ካብቲ ፕሮፓጋንዳ ሚድያ ዝጥቀመሉ ዘሎ ቋንቋ ነተን ዘይወለዳ ከም ሓደ ሴሌብሪቲ ጌርካ ንዓታተን ዘይምውላድ ምርጫ እዩ ግን ንዑ ፕሮሞት ክገብረ የብልካ ሕብረተሰብ ክቕፅል ትደሊ ተኮይንካ ምውላድ ከቢድ እዩ ጓል ኣንስተይቲ ንክትወልድ ወይ እውን ስድራ ቤት ንክውለድ ከቢድ እዩ ብዙ ፃዕሪ ዘለዎ ጥዑም ኣይኮነን ስለዚ ሕማቕ እዩ ሓደገኛ እዩ ገለ ኢልካ እንድሕር ተዛሪብካዮ ሰብ ፈሪሁ ክትንቀቕ ይኽእል እዩ
ስለዚ ንኽወልድ ከተተባብዐ ዘለካ ስለዚ ነዞም ከምኡ ዝገብሩ ፕሮፓጋንዳ ዝነስሑ ፑቲን እንታይ ኢሉ ኣሎ ግለሰባት ፀረ ውላድ ንዝዛረበ $4,000 መቕፃዕቲ ከም ዘለዎም ናይ መንግስቲ ኦፊሻል ናይ ፋሚሊ ፕላኒንግ ድዩ ገለገለ ኮይኑ ናይ ሰራሕተኛ ናይ ቤት ፅሕፈት ብዛዕባ ፋሚሊ ፕላኒንግ ዝዛረብ ወይ እውን ከምኡ ኢሉ ክጉዝጉዝ ተረኺቡ 9,000 ካምፓኒ ድማ ዘይወለዱ ገለመለ ንዘይ ምውላድ ዘተባብዓት ኮይነን ድማ 50,000 ክቕፅዑ እዚ እንታይ ማለት እዩ ሕብረተሰብ ንኸስፋፍሕ ነቲ ኣምላኽ ዝሓገዞ ፍረዩን ተፋረዩን ዝበሎ ሕጊ ንዑ ዝፃብኡ ነገራት መቕፃዕቲ ገይሩሎም ኣሎ ስለዚ እዚ እንታይ ማለት ብምዕራባዊ ዓለም ከም ሓደ ዓብይ ሕማቕ ኣጀንዳ እዩ ዝንገር ዘሎ ሕብረተሰብና ዓብይ በፅሐና ኣሎ ብፍላይ ኣብ ኤርትራ ዘሎ ባይ ደ ወይ ኣብ ዝሓለፈ ቪድዮ ምስ ገበርኩምዎ ነጊርኩምኒ ኣብ ኤርትራ ጥንሲ ምንፃል ክልኩል ምዃኑ ብሕጊ ስለዚ ሰብ ንኽወልድን ንክፋረን ከምቲ ኣምላኽ ዝፈጠሮ ንክቕፅል ክትወልድ ተዘይደሊኻ ካብ ፆታዊ ርክብ ወይ እውን ካልእ ነገራት ክትጥቀም ኣለካ ከምኡውን መከላኸሊ ጥንሲ ኣብዚ ብዛዕባ እውን ይዛረብ እዩ መከላኸሊ ጥንሲ ደገሎ ዶዚ ኮንቪኒየንስ ንሰብ ንኸይወልድ ዝግበር ዝነበረ እውን ክግታእ ከም ዘለዎ ቅድሚኡ እንታይ ገይሩ ነይሩ ፑቲን ጂኤምኦ እዚ ነቲ ጅን ናይ ዘራእቲ ቀይርካ ንኻልእ ብሳይንስ ተሰነየ ዝገብርዎ ዝነበሩ ኩሉ ካብ ራሻ ክእገድ ከም ዘለዎ ኣብኡ ዝፀረበ ድማ ብርቱዕ መቕፃዕቲ ስለዚ ራሻ ከመይ ገይራ ሕብረተሰባ ንፁህ ሕብረተሰብ ከምኡ ድማ ዝፋረን ዝበዝሐን ሕብረተሰብ ንክኸውን ሃይማኖት ዘለዎ ናብ ኣምላኽ ዝኣምን ሕብረተሰብ ንክኸውን ይሰርሕ ዘሎ ፑቲን ነዚ ናይ ፑቲን ምዕራባውያን ዓለም ፕሮፓጋንዳ እዮም ዝብልዎ መብዛሕትኡ ኣብ ምዕራባዊ ዓለም ዝነብር ዘሎ ኣብ ኣሜሪካን ኤሮፓን ግን ከም ቅዱስ ነገር እዩ ዝርዮ ስለምንታይ ሕብረተሰብና እናወደቐ ይኸይድ ኣሎ ዝብል እምነት ስለ ዘለዎም ይርይዎኻ ስለ ዘለዎ እዚ ድማ ፑቲን ከመይ ገይሩ ነቲ ምዕራባዊ ዓለም ኣብ ኩሉ ድፋዕ ኣብ ኩሉ ቦታታት ይሃርሞም ከም ዘሎ ብሰንኩ ድማ ነዚ ፑቲን ዝበሃል ከም ሸይጣን ዝርእይዎ ዘለዎ እሱ እዩ ነቶም ግሎባሊስት ዝበሃሉ ህዝቢ ከመይ ጌርካ ተውሕድ ከም በዓል ቢልጌትስ ከመይ ጌርካ ንህዝቢ ተውሕድ እንታይ ክትገብር ትኽእል ኢሉ ዝሰርሕ ዝነበረ ንዕኡ ዝብድህ ፖሊሲታት ገይሩ ከምኡ እውን ነቲ ፋይናንሻል ሲስተም ነዚ ምዕራባዊ ዓለም ዝቆፃፀር ንዕኡ እውን ካብቲ ኣብ ራሻ ቁፅፅር ከም ዘይህልዎ ከም ዝገበረ እዩ ዝነገር ፑቲን ራሻ እንታይ ገይረላ ፅቡቅ ገይረላ ሕማቅ ገይረላ ድሕሪ ግዜ ዝረአ እዩ ኣብዚ እዋን እዚ ራሻ ፑቲን ካብ ዝመፅእ ካብ ሓደ ድኹም ቁጠባ ናብ ሓያል ቁጠባ ብወታደራዊ ብቁጠባዊ ብካልእ ኩሉ ኣብ ሓያል ሃገር ኮይኑ ኣሎ ኣሜሪካን ሙሉእ ኤሮፓን ድማ ቻለንጅ ይገብር ኣሎ ስለዚ ሓያል ቁጠባ ከም ዝሃነፀ ፑቲን ይፈልጡ እዮም ንፑቲን ከም ሰይጣን ገይሮም ክጠቕስዎ ከለዉ ድማ ህዝቢ ራሻ እዩ ሰይጣን ዲንዖም ወላ መላኽ ንሶም እዮም ዝመርሕዎ ንሶም እዮም ክፍርድዎ ዝኽእሉ ኣብዚ ኮይንካ ካልእ ፅቡቕን ሕማቕን ተተዛረብካ ተምፅኦ ለውጢ የብልካ $50,000. However, only those with religious, health, or traumatic exemptions like rape survivors can opt out of having children. The Kremlin is pushing this legislation as part of a wider plan to reverse Russia's shrinking population. And with the births at their lowest since the collapse of the Soviet Union, Putin is urging his government to make large families fashionable once again. Recently, Putin advocated... ስለዚ ፑቲን እንታይ ይብል ኣሎ ዓብይ ሓንቲ ሰበይቲ 10 ተወሊዳ ፋሽን ክኸውን ክኽእል ኣሎ ንሱ ከም ሓደ ዓብ ክብሪ ክትጥቀስ ክኽእል ኣሎ ሓንቲ ሰበይቲ ሓንቲ ጓል ማንታ 3 ቆልዑ ተወሊዳ ሰለብሬት ክትኸውን ይግባእ ብዓይኒ ተፈጥሮ ብዓይኒ ሕጊ ተፈጥሮ ተሪኻዮ ክልተ ማንታ ዝወለደት ኣደ ክብሪ ክወሃባ ይግባእ ምክንያቱ ክሳዕ ክንደይ ከቢድ ምዃኑ ሓደ ከቢድ ነገር ስለ ዝኾነ ስድራ ቤት ድማ ብዙሕ ውላድ ተወሊዶም ደገፍ ክወሃቦም ክብሪ ክወሃቦም ይግባእ በንጻሩ ብዙሕ ውላድ ተለካ ኣብዚ ምዕራባዊ ዓለም ትፅየን ሰብሲ ይፅየናካ ገዛ ክትረክብ ኣይትኽእልን ኢኻ ንዓኻ ዝኸውን ገዛ ብቐሊሉ ይርከብን እዩ ንዓብ ስድራ ዝኸውን ገዛ ኣፓርታማ እውን ኣይርከብን እዩ ድኻ እንድሕሪ ኮንካ ብፍላይ ብጣዕሚ በዳሂ እቶም ቆልዑ ብዙሕ ምውላድካ ወለቅ ኣብ ገለ በዓል ኣብ ሃገራት ኤሮፓ ከም ስራየ ኤርትራውያን ብዙሕ ይወልዱ እዮም ተባሂሎም ነቶም ደቂ ኣንስትዮ ብዙሕ መከላኸሊ ጥንስን ገለን ብሕቡእ ዝሃብወን ኣብ እስራኤል ድማ ብፍሉይ ዝተራየ ጉዳይ ነቶም ፍላሻ ዝበሃሉ ኢትዮጵያ እስራኤላዊ መበቆል ኣለዎም ተባሂሎም ዝመፁ ሕብረተሰብ ምፅእ ምስ በሉ ብዘይ ፍቃደን መከላኸሊ ጥንሲ ወይ እውን ብዙሕ ክወልዳ ከም ዘይክእላ ከም ዝገበርዎን እዩ ዝንገር ስለዚ ኣገይን ብዙሕ ነገር እዩ ዝግበር ፑቲን ግን ህዝቡ ንክባዛሕ ይሓትት ኣሎ ቻይና ተመሳሳሊ ኤርትራ ድማ ነቲ ዝነበራ ኩነታት ብዝለዓለ መንፈስ ኩሉ ግዜ እዚ ናይ ምቁፃር ናይ ህዝቢ ከምፅእ ከለኹ ኣይ ሪሊ ሆፕ ሕብረተሰብና ድማ ነቂሑ ከምቲ ናይ ቀደም ናቹራል ኮይኑ ክኸይድ ኤርትራ ኣዝዩ ውሕድ ህዝቢ ዘለዋ ብመንፅርቲ ሃገር ብመንፅርቲ ዘለዋ ፀጋታት ብዙሕ ፀጋታት ዘለዋ ሃገር እያ ስለዚ ህዝቢ ኤርትራ ኣይ ሆፕ ኣብ ዝመፅእ 10 ዓመት ናብ 10 ሚልዮን ክበፅሕ ናተይ ትምኒት ከምኡ እዩ ክበዝሕ ኣለዎ እቲ ህዝቢ ዝኣክል ፀጋታት ኣሎ ምዚ ሕጂ ሕርሻዊ ተቕርፂ ተዋዲድሉ ዘሎ ድማ እንተበዝሐ የምሕረሉ ንዑ ድማ ሰሪሑ ንክጥቀመሉ ነቲ ኩሉ ዲጋታት ክጥቀመሉ ህዝቢ ዘድልየካ ኣይ ሆፕ እቲ መንግስቲ ድማ ብዝለዓለ ካምፔይን ክገብረሉ ነዚ ጉዳይ እዚ ኣብ ክንደቲ ኣንታሽሙ ሕጂ ናብ ዞባና ክንመፅእ ኢና መጀመርያ ብሱዳን
Welcome. We start with Sudan. The United Arab Emirates has accused the Sudanese army of carrying out a targeted attack on its ambassador's residence in the capital Khartoum. The UAE's foreign ministry said the residence of its envoy was attacked by a Sudanese military aircraft on Monday. The ambassador was not present in the residence. He left Sudan. The ambassador was not present in the residence. He left Sudan after እንታይና ንርኢ ዘለና ሱዳን ብብዙሕ መንገዲ እያ ትጥቀስ ዘላ ሚድያ ብብዙሕ መንገዲ ብሕማቅ ጥራይቃ ብፅቡቅ ኣይኮነን ዩኤኢ ኣምባሳደር ናቶም ኣብ መንበሪ ናይ ኣምባሳደር ናቶም ኣብ ሱዳን ብሰራዊት ሱዳን ዝግበር ዝነበረ መጥቃዕቲ ከም ዝተሃረመ እዚ ድማ ገበን ምዃኑ ንመንግስቲ ሱዳን ወይ እውን ሰራዊት ሱዳን ከሲሳ ኣላ ማለት እዩ እዚ ክስ እዚ ድማ ኣብ መዛረባ ርእሱ ኮይኑ ቀኒዩ ስለምንታይ ከምኡ ክኸውን ኣሎ እንታይ የጋጥም ኣሎ እስከ ንስማ The war erupted last year. The UAE embassy has been relocated and is operating out of the port Sudan. But the foreign ministry said the attack caused extensive damage to the building. The Gulf nation has strongly reacted by calling it a heinous attack. So መንግስቲ ናይ ዩኤኢ ነዚ ጉዳይ እዚ ገበን ናይ ኩናት ምዃኑን ጌጋ ምዃኑን እቲ መንበሪ ገዛ ናይ ዲፕሎማስኛታት ናይ ዩኤኢ ዘጋጠመ ድማ ገበንን መንግስቲ ነዚ ጉዳይ እዚ ድማ ናብ ካልእ ክሲ ክወስዶ ምዃኑ እዩ ዝነግር ዘሎ ባይ ዘ ወይ ዩኤኢ ኣብዚ ጉዳይ እዚ ክትዛረብ ከላሲ ሃገር ምልእቲ ትዓኑላ ናይ ፖለቲካዊ ናይ ኣምባሳደር ናይ ሃገሮም ኣብ ሱዳን ስለ ዝተሃረመስ እሱ ኩሉ ሱዳን ንዓነወስ ፍሉይድ እዩ ኮይኑ ንሱ ኣይ ዶንት ኖ በት at the end of the day ዩኤኢ ከምኡ ክትብል ኣብቲ ጉዳይ እቲ ምስ ሱዳን ተፋጠጥ ስለ ዘላያ It has called on the army to take the full responsibility for the incident. UAE's foreign ministry also affirmed that it will lodge a complaint to the League of Arab States, the African Union, and the United Nations. The Sudanese army, meanwhile, has rejected the accusation and has instead blamed the RSF for the attack. The attack on the UAE ambassador's residence comes as the Sudanese army launched its biggest offensive in months. እዚ ጉዳይ እዚ ነዚ ኤምባሲ ቀዳማይቲ መንግስቲ ሱዳን ወይ እውን ሰራዊት ሱዳን መንግስቲ ሱዳን ማለት እዩ ብኣልቡርሃን ዝምራሕ ዘሎ ንሕና ይገበርናዮን ኢሉ ንዑ ዝገበረ RSF ምዃኑ እዩ ዝነግር ዘሎ ስለዚ መን ከም ዝገበሮ ቸክ ትኸውን እዩ ዩኤኢ ግን ነዚ ጉዳይ እዚ ናብ ቤት ፍርዲ ከተቕርቦ ናብ ናይቲ ናይ ኣረብ ሊግ ክትከሳ ምዃና ከምኡ እውን ናብ ኣፍሪካን ዩኒዮንን ናብ ዩኤንን ክትከስስ ምዃና ነጊራ ኣላ ማለት እዩ እቲ ጉዳይ ግን ካብኡ ንላዕሊ ዝኸደ እዩ to retake the areas of Khartoum lost to the paramilitary Rapid Support Forces or the RSF. War between the army and the RSF erupted in April last year over a transition to free elections. The army has repeatedly accused the UAE of providing weapons and support to the RSF in the 17-month-old war. However, the Gulf state denies the allegations. ሕጂ እንታይ እዩ ዝበሃል ዘሎ መንግስቲ ሱዳን ብተደጋጋሚ ንዩኤኢ ነዚ ነቲ ሕሜት ትድግፎ ከም ዘላ ብዝተፈላለየ መንገዲ ሓገዝ ከም ዝወሃብ ዘሎ ይነግር እዩ መንግስቲ ናይ ሱዳን ነዚ ነገር እዚ ክዛረበሉ ፀኒሑ እዩ ወላ ኣብቲ ናይ ዩኤን ዋዕላ እውን እንተኾነ ብዛዕባኡ ተዛሪቡ ነይሩ እዩ ሽማዳ ይረቑሕን እምበረይ ኣብቲ ጉዳይ እውን ነቲ ኣርእስቲ ኣብ ናይ ዩኤን ዋዕላ ኣልቡርሃን ጠቂስዎ ነይሩ እዩ ስለዚ ንሓትሕቶም ክካሰሱ ነዊሕ እዩ ኮይኑ በንጻሩ እቲ ናይ ዩኤኢ ትድግፎ ዘላ ሕሜት ድማ ሕጂ ኣብዚ ኩናት ይሰዓር ከም ዘሎን ኣብ ካርቱም ድማ እቲ ሰራዊት ናይ ሱዳን ዓወት የመዝግብ ከም ዘሎን እዩ ዝንገር ዘሎ We have lots of evidence that proves that there are planes that transport weapons from the UAE to Uganda and then to Chad. This situation was confirmed in the report of the United Nations and was made clear to us through flight tracking. That's why this situation is clear and everyone knows that is one of ሱዳን ድማ ብወገና ዩኤኢ ብመንገዲ ዩጋንዳ ጌራ ብመንገዲ ኡጋንዳ ጌራ ካብ ድማ ናብ ጫድ ጌራ ኣፅዋር ተጓዓዝ ከም ዘላ ጽቡቕ ዝኾነ ኤቪደንስን ጭብጥን ኣለና ስለዚ ኢማራት ንሕሜቲ ወይ እውን ነቲ RSF ትሕግዞ ከም ዘላ ቤንጌራ ትሕግዞ ከም ዘላ እውን መረጋገጽ ኣለና ኢሎም ነዚ ኣብቲ ናይ ዩኤን ኣብ ዩኤን እውን ከሲሶም ነይሮም እዮም በዚ the main reasons why the war has continued. A UN document that was leaked in January described the accusation against the UAE as credible. It found evidence that suggested that the UAE had sent weapons to the RSF several times. As per the document, Emirati passports were allegedly found in Sudan, which were linked to soldiers of the RSF. Analysts say
So UAE ኣብቲ ጉዳይ እቲ ኢድ እትያ ከም ዝነበረት ወይ እውን ኢድ ከም ዝነበራ ዝገልጽ ናብ UN ጥርዓን ከም ዝቐረበን ንሱ ድማ ክሬዲብል ወይ ዝእመን ጭብጥታት ከም ዝኾነ እውን ገሊፆም ነይሮም ኣብ መንጎ ሱዳንን UAEን ዘሎ ወይ እውን ኣብ ጉዳይ ናይ ሱዳን UAE ኢዳ እትያ ከም ዘላ ከም ኣብቲ ኩናት ክጅምር ከሎ በቲ ሓደ ወገን ድማ سعوديان ግብፅን እውን ምስቲ ሰራዊት ናይ ሱዳን ኢድ ከም ዘለዎም ይንገር ነይሩ ግን እቲ ስዑድያ እንታይ ዓይነት ኣስተዋፅኦ ኣሎ ኣብ ሱዳን we don't know ብዙሕ ዝረአ ይኮነን ናይ UAE ግን ብተደጋጋሚ ዓብይ ሓይሊ ከም ዘለዎምን ብዙሕ ምትሓሓዝ ከም ዘለዎምን ዝገልጽ ብዙሕ ሓበሬታ እዩ ዘለዎ ኣብዚ ብዕምቆት አልጀዚራ ገይሮም ነይሮም መሰለን እስከ ነስማዕ ኣብዚ funds and fighters to the RSF. But he didn't name any names. Who is he referencing here? The army has, on occasion, several times, like the foreign ministry and the delegation to the United Nations, have accused the UAE of being the major sponsor of the RSF, supporter and sponsor. And there's also been UN reports by fact-finding missions who have stated, and also media reports from the likes of the Washington Post and the New York Times and so on, others, of the UAE's role in regards to the RSF. ስለዚ እቲ ጉዳይ ከም ዝብልዎ ዘለው UAE ኢድ ከም ዘለዋ ከምዚ ንስለ ዘረባ ዝዝረብ ነገር ጥራይ ዘይኮነሲ ንዑ ዘረጋግፅ ጭብጥታት ብዙሕ ግዜ ከም ዘጋጥመን ኣብ ዓበይቲ መጽሔታት ክምባል ዋሽንግተን ፖስት ድዩ ጋርዲያን ድዩ ገለ እውን ከም ዝወፀ ትብትሓሓሲ ዕምቆ ዘለዎ ምትሓሓስ ከም ዘለዎ UAE ድማ ደገፍ ከም ዘለዋ ስለምንታይ ግን ትደገፍ እስከ ንእሽተይ ንስማዕ ኣብዚ Of course, the UAE has denied these reports, but you can deny one or two, but when there's a stream of fingers being pointed at you, and you even have members of Congress and you even have members of the British Parliament coming out and saying the UAE must stop its support of the RSF, it says something. But at the same time, the RSF has its own means of finance. Hemeti, the leader of the RSF, owns one of the largest, or if not the largest, gold mine in Sudan. They have a So እዚ ንሪኦ ዘለና በቲ ሓደ UAE ጥራይ ትሕግዞ ዘላ ክትብል እውን የስ UAE ብኩሉ መንገዲ ናይ ኣሜሪካ ፖለቲከኛታት ይኹኑ ናይ UK ናይ ካልኦት ኩላቶም ትሕግዘለኺ እዚ ነገር እዚ ከተቋርፆ ከም ዘለዋ ብዙሕ ግዜ ተዘሪቡ እዩ UAE ግን ካብዚ ነገር እዚ ብኸመይ ኣሜሪካ ዝኾነ ይኹን ተፅዕኖ ክትገብረላ ይትኽእል ያ ልካ ከምቲ ናይ እስራኤል ባዕልኩም ትፈልጡ ኢላ ትኸይድ ዘላ ዝኾነ ኣንፃራ ክግበር ዘይክድ UAE ድማ ከምኡ ዓይነት ሓይሊ ዘለዎ ኣብዚ እዋን እዚ ስለዚ ኣንፃሩ ተዛሪብካ ከተስምዖ ትኽእል ወይ ጠጠው ከተብሎም ትኽእል ኣይኮኑን ኣብ ልዕሊኡ ድማ እዚ ሕሜቲ ብዙሕ ናይ ወርቂ ዕደና ሱዳን ብዙሕ ናይ ወርቂ ፀጋታት ዘለዎ ሃገር እያ ብዙሕ ናይ ዕደናታት ዝዓበየ ናይ ዕደናታት ናይ ወርቂ ድማ ንሱ ተቆፃፂርዎ ዘሎ ዳትስ ዋይ ድማ ብዙሕ ኣፅዋር ንክገዝእ እውን ዓቕሚ ዘለዎ እዩ ዝበሃል ዘሎ ስለዚ ነቲ ናይ ወርቂ ዕደናታት ትገዝእሎ እዚ ወርቂ እዚ ድማ ኣበይ ዝሽየጥ መብዛሕትኡ ግዜ ናብ UAE ዝኸይድ ኣብኡ ዝሽየጥ ስለዚ ብክንደይ ዋጋ ብኸመይ ዲል ዝወፅእ ኣሎ ኢደዝማተር ግን ሓደ ዓብይ ዲል ከም ዘለዎ ወይ ብዙሕ ኣታዊታት ምንጭ ናይ ኣታዊታት ተቆፃፂሩ ከም ዘለዎ እዩ ዝንገር ስለዚ እቲ ጉዳይ ናይ ሱዳን መቸም ኣብዚ ለንቀነ ኣብ ገለገለ ርኢኹሞ ትኾኑ ኢኹም ከምዚ ቪድዮታት ስለዚ ሰራዊት ናይ ሱዳን ኣብ ካርቱም ኣትዩ ቦታታት ከም ዝተቆፃፀረን ሓያል ኦፌንሲቭ ገይሩ ንህዝቢ ሱዳን እውን ዘገረመ ኩነታት ከም ዝፈጠረ እዩ ዝንገር ዘሎ ከምዚ ንሪኦ ዘለና ሰራዊት ናይ ሱዳን ይኹን ናይ ሱዳን ፖለቲካ ወይ እውን እቲ ኩነታት ሎሚ ዝስዒሩ ትብል ፅባሕካ ሓደ ይስዕር ሓደ ይወድቕ ሓደ ማለት ይግበረሎም ኢኻ ትብል ግን ቀፃልነት ክህልዎ ድዩ የብሉን ግን we don't know ስለዚ እቲ ኩነታት ንግዚኡ ድዮም ሒዞሞ ዘሎ ዋላ ናሓዋሩ በወገን UAE ክንዛረብ ከለና ግን ካልእ ኣርስቲ እቲ ጉዳይ war in West Asia, the US named UAE as a major defense partner this week. The announcement came after US President Joe Biden met UAE President Sheikh Mohammed bin Zayed Al Nahyan at the White House. ስለዚ ብካልእ መንገዲ ኣሜሪካ ንUAE ክንምንታይ ጠጠው በሉ ዶ ገሎ ዶ ክብልዎም ይፍትኑ ኣለው UAE ሜጀር ዲፈንስ ፓርትነር ናቶም ምዃና ኣብዚ ለንቀነ ኣገዳስነት ዘለዎ ስትራቴጂካዊ ርክብን ዝምድናን ከም ዘለዎም ስለዚ ንUAE ትደልያ ከም ዘላ ኣሜሪካ ንርኢ ኣለና that's why ኣብ ሱዳን ዝገብሮ ወይ ገለገለ ዝገብርዎ ሸለል ክብልዎ ከም ዝኽእሉ ፍሉጥ እዩ ኣንፃር ኢማራት ተሪር መርገፂ ኣሜሪካ ክህልዎ ኣይክእልኒ እዚ ከዓ ኣብቲ ጂኦፖለቲካ ናይቲ ዞባ ዓብ ተራ ክህልዎም እዩ እንታይ ኢና ንዛረብ ዘለና ኣብ ቀርኒ ኣፍሪካ ኣብ ሱዳን ዓብ ፖለቲካዊ ኢድ ዘለዋ ሃገር ኢና ንዛረብ ዘለና እሱ ጥራይ ግን ኣብ ካልእ እውን ክንርኢና ማለት እዩ they have gold company, they have financing, they have security, and don't forget the militia. They've been bankrolled, and they were paid heavily by the former government of Omar al-Bashir, and they were also paid under this something where the EU paid the Sudanese government and Hemeti's men to set up camps to halt migrants from crossing over the Med into Europe. So there's so many different entities that have lined the pockets of the RSF. But currently, at this moment in time, it is the likes of the UAE, the likes of Ethiopia, the likes of Haftar in Libya, fingers have been pointed at as
the ones who are basically enabling the RSF to continue. So ከም ዝንሪኦ ዘለና እቲ ጉዳይ ኣብቲ ናይ ዞባ ኩነታት ክንርኢ ከለና እዚ ዞባ እዚ ክንሪኦ ከለና ሱዳን ሓደ ዓቢ ሃገር እዩ ስለዚ ኣብ ሱዳን UAE ዓቢ ኢድ ከም ዘለዎ ንርኢ ኣለና ኣብ ኢትዮጵያ ብዓብዩ መንግስቲ ናይ ዓቢ ትቀንዲ ሓጋዝናቱ ደጋፍናቱ UAE ምዃኑ ዝፍለጥ ኣብ ሶማልያ ንሶማሊላንድ ክፋል ነቲ ሶማሊላንድ ዝበሃል ኣብቲ ወደብ በርበራ ዝያዳ ኢንቨስትመንት ገይሩ ዘሎ ከምኡ ድማ ኣብቲ ሶማልያ ዝበሃል እውን ኣብቲ ቦሳሶ ዝበሃል ቤዝ ከም ዘለዎ ኣብ የመን እቲ ከተማ ዓደን ዝበሃል ኣብኡ ዘሎ ኣብቲ ገባሕሪ ተቆፃፂሩ ዘሎ ምዃኑ ከምኡ ድማ እቲ ሱቃጥራ ዝበሃል ቦታ እውን ተቆፃፂሩ ዘሎ ንላዕሊ ተኸይድካ ኣብ ሊብያ እውን ነቲ ቤንጋዚ ዘሎ መንግስቲ ዝያዳ ዝቋፀሮን ሽርክነት ንዑ ዝዕጥቕ ዘሎ ምዃኑ እዩ ዝንገር ምስ ጫድ ዓቢ ዝምድና ከም ዘለዎ ምስ ካልኦት ሃገራት ኣፍሪካ ድማ ዓቢ ዝምድና ንኬንያ ይኹን ኡጋንዳ እውን ስለዚ UAE ማለት ዓቢ ጭዋዳ ዘለዎ እዩ ኢኮኖሚካሊ ከምኡ ድማ ሚሊተሪሊ ብቁጠባ ጥራይካ ኣይኮነን ዋላ ወታደራዊ ምትእትታው እውን ዝገብር ሓይሊ ኢና ንርኢ ዘለና that's why ኣብዚ ዞባ እዚ ዓቢ ንሴኪሪቲ ናይ ቀርኒ ኣፍሪካ ዓቢ ተራ ዝፃወት ዘሎ ሃገር ተሎ UAE እዩ ኢማራት ድማ ንኣሜሪካ ድማ ፅቡቅ ገይሮም ተቆፃፂሮማ ዘለዎ እዮም that's why ኣብ ቀርኒ ኣፍሪካ ዘሎ ነገራት ንክቀያየሩ ቀሊል ክኸውን ከም ዘይኮነ ምናልባት ኣብ ኩናት ናይ ትግራይ እውን እንተሪኢና ኣብቲ ላስት ደረጃ ብፍላይ ንደብረ ብርሃን ደገሎ ይመፁ ኣለዉ ኣብ ዝበሃሉሉ ዝነበሩ ዓቢ ፍሉይ ድሮናት ዝሓገዝዎ UAE ምንባሮም እቶም ናይ ተጋሩ ካምፔይንስ ብዙሕ አንጻር UAE ይዛረቡ ከም ዝነበሩ ይዝከር ኣብኡ ጀሚሮም ነቲ ሪፐብሊካን ጋርድ ዝበሃል እውን ፋንድ ዝገብርዎ ትሬን ዝገብርዎ እውን ዘዕጥቕዎ እውን UAE ምዃኖም ዝንገር ዓበይቲ እዚ ፕሮጀክት ኣብ ኢትዮጵያ ዝግበር ዘሎ እውን ስለዚ ብመንገዲ ኢትዮጵያ ጌርካ ንሕሜቲ ምዕጣቕ እውን ከም ዘሎ ብመንገዲ ጫድ ጌርካ ምዕጣቕ ከም ዘሎ እዚ ኩናት እዚ ቀሊል ክኸውን ከም ዘይኮነ UAE ድማ ዓቢ ተራ ይፃወት ከም ዘሎ ኣብቲ ዞባቲ that's why እዚ ኩነታት ኣቃሊልካ ክረአ ዝኹን ኣብ ሱዳን ጥራይ ክውዳእ ዝኽእል ኣይኮነን ካልኣይ ኣርእስቲ ድማ ናብዚ ንስከረጅ the northern part of Somalia and ISIS growing in numbers. How much have they grown in that area? Oh, wow. They are, in the past year, it's probably grown probably twofold. I won't give numbers, but it's more than what it was last year. So that's very concerning. Does the U.S. believe that the leader of ISIS Somalia, Abdul Qadir Mumin, is the global leader of ISIS right now? We have to take it as credible. So we'll እንታይ እዮም ዝብሉ ዘለዉ ኣሜሪካ ኣብ ናይ ኣልሸባብ ጉዳይ እቲ ኣይሲስ ዝብልዎ እዚ ኣይሲስ ትበሃል ቃል ኩሉ ግዜ ከተስተውዕሉላ ኣለኩም ኣይሲስ ዝበሃል ኣሜሪካን እስራኤልን ይድግፍዎ ከም ዝነበሩ እዩ ዝነገር ኣብ ሱርያ ነታ ሃገር ንምዕናው ድማ ዓቢ ተራ ዝተፃወተይ ነይሩ ነቲ ሓላፍናቱ ድማ ኦባማ ዝመስረቶ ምዃኑ እዩ ከዓ ዝነገር ኣሜሪካውያን እዮም ከምኡ ዝብሉ ሕጂ ድማ እቲ ሓላፊ ናይ ኣይሲስ ካብኔው ናበይ መፅኡ ይብሉ ኣለዉ ናብ ሶማልያ መፅኡ ከም ዘሎ እዮም ዝነግሩ ዘሎ እዚ ኣብ ሶማልያ ኣትዩ ኣሎ በሃል ኣሎ ሓቅነት ኣለዎ ድዩ ምስ በሎስ ከም ኣገዳሲ ጌርና ክንሪኦ ክንክል ኣለና ይብላ ኣሎ ስለዚ ጉዳይ ናይ ሶማልያ ኣገይን ሶማልያ ሓንቲ ኮምፕሊት ሃገር ምሉእ ናፅነት ዘለዋ ንኩሉ ትቆፃፀር ሃገር ንኸይትኸውን ብዙሕ እቲ ኣልሸባብ ዝበሃል ሓይሊ ቀዳማይ ጎታታ ሓይሊ ምዃኑ ክትፈልጥ ኣለካ እሱ ድማ መን እዩ ዝዕጥቆ ካበይ ዝመፅእ ታፅዋርናቱ እንታይ እዩ እሱ ከቢድ እዩ ንክትርድኦ ስለዚ ኣብዚ ንሪኦ ዘለና እቲ ኣልሸባብ ይሕይል ኣሎ እዩ ዝበሃል ዘሎ ኣብዚ እዋን እዚ ኣልሸባብ ድማ ንምትትታው ኣብ ሶማልያ ኣፍ ደገ ዝኸፍት ስለ ዝኾነ So we're just watching that like closely as far as who is the overall leader and if ISIS professes that, we got to take that seriously. The Horn of Africa is in turmoil right now due to the differences between Somalia and Ethiopia. From a national security perspective, how does this affect the war against al-Shabaab? There's limited operations with the Ethiopians at this time. Time will tell if they can settle their differences, and because when they do work together, they're very, very effective at clearing out al-Shabaab. The unknowns. እንታይ ዘሎ ፀገም ድብል ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ኩነታት ነቲ ዞባ ቀርኒ ኣፍሪካ ኣብ ዓቢ ናይ ሴኪሪቲ ፀገም ከብእትዎ ከም ዝኽእል እዩ ዝንገር ዘሎ ስለዚ ክሳዕ ክንደይ እቲ ኣብ መንጎ ክልትኤን ሃገራት ዘሎ ምፍልላይ ነቲ ዞባዊ ርግኣት ፅልዋ ክገብረሉ ይኽእል ይብል ኣሎ ክምልስ ከሎ ሰራዊት ናይ ኢትዮጵያ ምስቲ ናይ ሶማልያ ብሓደ ኮይኖም ክሰርሑ ከለዉ ንኣልሸባብ ንምስዓር ወይ እውን ንምዕፃሩ ልዑል ኣስተዋፅኦ ገይሮም እዮም እንተኾነ እዚ ሕጂ ኣብ መንጎኦም ተፈጢሩ ዘሎ ጋብ ነቲ ናይ ኣልሸባብ ምምላስ ክፈጥር ክእል እዩ እዚ ከዓ ኣጋይን ንሶማልያ ሙሉእ ብሙሉእ ነብሳ ንኸይትኽእል ዝግበር ኤክስኪውዝስ እዩ ክንደይ ዓመታት ንኣልሸባብ ተቃሊፅካ ክስዕሮ ኣይትኽእልን ዘይትስዕሮ ተኮይንካ ከደይትገድፎ ነቶም ህዝቢ ባዕልካ ዘይትዕጥቆም ሶማልያ ባዕላ ጉዳያ ንክትሕዝ ዘይትሕግዛ ኣጋይን ሶማልያ ሙሉእ ብሙሉእ ነብሳ ንክትክል ኣይትድለን እያ ብዙሕ ነገራት ኣለዉ ኣብዚ ጉዳይ እዚ ክንርድኦ ዘለና ሓንቲ ሃገር ምስ ወደቐት ክትንሳ ኣይደልይዋን እዮም ንምትእትታውን ንምምዝማዝን ብፍላይ ድማ ኣብዚ እዋን እዚ ሶማልያ ብዙሕ ፀጋታት ከም ዘለዋ
يفلت سلو زلو نزو داي زخا متتاو كتقبر سلو زلكا ناي جيوبوليتيكا ومسحاب أب لعلين توسيق كالو سوماليا نختنس بزوح ساقام كقاطما محاونين نرزالنا. Or who are going to be the true contributing country to the awesome construct, the transition from Atmos to awesome. And that starts at the end of the year. In the Atmos construct, one of the anchor and frontline countries was Ethiopia. So that's what has me concerned. Because Ethiopia, especially in the southwest state, and their contributions to the liberation and stabilization has been valuable. General Langley, do you think that U.S. forces may be ሕጅንታይ ዝብል ዘሎ ናይ ኢትዮጵያውያን ኣብቲ ገለገለ ስቴትስ ናይ ሶማልያ ዓባ ኣስተዋፅኦ እዩ ዘለዎም እዚ ድማ ኣገዳስነት ኣለዎ ንዕኦም ብኸመይ ካ ክትኮ ትኽእል ምናልባት ናይ ግብፂ ሓይሊ መፅዩ ክንዲ ምንታይ እዩ ግብፂ ካ ኣብዚ ጉዳይ እዚ ብተሪሮ ክሰርሕ ምዃና እዩ ዝነግር ዘሎ ዓብድልፈታሕ አልሲሲ ዝበሎ ክንርኢ ኢና ስለዚ እዚ ኩነታት እዚ ብቐሊሉ ክፍታሕ ከም ዘይኮነ ኣሜሪካ ንጹር ዝኾነ መርገፂ የብላን ስለምንታይ UAE ከመይ ጌራ ትሒዛታ ከም ዘላ ስለዚ ኢትዮጵያ ትውፃእ ሶማልያ ብካልእ መንገዲ ትተካዮ ክብሉ ይክእሉን እዮም ምክንያቱ ረብሓ ናይ UAE እውን ክትግበር ስለዘይክእል እዛ ኣሜሪካ ኣብ ሓደ መንቀራቅሮ እውን ከም ዘላ ኢኻ ትርኢ ረብሓ ናታ እንታይ ኣብቲ ዞባት we don't know ኣብ ትሕቲ ረብሓ ናይ ኣሜሪካ ካልኦት ነቲ ናይ ረብሓ ናይ ኣሜሪካ ከይገሃሱ ንናይ ረብሓ ናይ ኣሜሪካ እናዓቀቡ ናቶም ካልእ ተወሳኺ ረብሓ ዝገብሩ ሓይልታት ስለ ዘለዎ ይፀገም ንኣብነት ናይ ኣሜሪካ ረብሓ ከይገሃሰት UAE ኣብ ውሽጢ እቲ ናትኩም ረብሓ ከነውሕሶ ኢና ግን ኣብ ትሕቲኡ ናትና ተወሳኺ ረብሓ ከነሳልጥ ኢና ብምባል እዚ ኩሉ ትገብሮ ዘላ ማለት እዩ ሶ ኣሜሪካ ድማ ኣንፃሩ ደው ክትብል ኣይትኽእልን እያ ምክንያቱ ኣብ ጉዳይ ናይ እስራኤል ኣብ ጉዳይ ናይ ጋዛ ኣብ ጉዳይ ናይ ሊባኖስ ኣብ ካልእ ዘሎ UAE ዓባ ኣስተዋፅኦ ከም ዘለዋ ስለ ዝፍለጥ ሽፋን ናይቲ ሃገራት ዓረብ እውን ስለትህብ ዘላ ኣንፃራ ጠጠው ዝበለ መርገፂ ክወስዱ ይክእሉን እዮም UAE ድማ ነዚ ብኮ እዚ ፅቡቅ ጌራ ትጥቀመሉ ኣላ ማለት እዩ during that transition from Atmos to awesome or even after that transition to try to supplement the security as they're trying to bring forces out and pull forces in? No, that's not my mission. That's not what we're there for. All of our initiatives and our approach on the African continent with our African partners will be Africa-led and U.S. enabled. So our piece of enabling is not our boots on the ground. We're there to advise and assist in the training, but the fight is theirs. I want to follow up. So እንታይ ላቶ ሰራዊት ናይ ኣሜሪካ ኣትዩ ኣብቲ ቦታት ዝኾነ ኣስተዋፅኦ ክህልዎ ድዩ ምስ በለቶ ነው ሰራዊት ኣይንቱን ኢና ንኻልኦት ጥራዮም ነብሶም ክከላኸሉ ክንሕግዝ ኢና ንኽእል እምበር ሰራዊት ናትና ኣብኡ ክኣቱ ኣይክእልን እዩ ዝብል ዘሎ ስለዚ ኣገይን ኣሜሪካ ንጹር ዘይኮነ መርገፂ ወይ እውን ኣካይዳ ከም ዘለዋ ንርዳእ ካብዚ Senior defense officials told VOA in June. They had said that the Somali National Army's Central Somalia campaign had ብሓፈሻ እቲ ኩነታት ንሪኦ ዘለና ንክንደይ ሶማልያ ንነብሳ ንክትክል ሰራዊታ ንክትሃንፅ ግብፂ ክሕግዝዋ ኤርትራ ክትሕግዛ ቱርክ ትሕግዛላ ግን ንሱ እኩል ከም ዘይከውን ኢትዮጵያ ሓደ ካብቲ ቦታት ክትወፅእ ከም ዘይትደሊ ዘላ ምክንያት ድማ ንኣልሸባብ እንተገዲፍናዮ ናባና ክመፅኡ ስለትብል ዘላ ኢትዮጵያ ምትእትታው ናይ ሶማልያ ክትጥቀመሉ ስለትኽእል ኣብዚ ኩነታት እዚ እንታይ ክኸውን ይኽእል እዚ ከምዚ ኢሉ ከሎ ግብፂ ኸ ብዛዕባ ክልተ ጉዳያት ብዛዕባ ናይ ሶማልያን ብዛዕባ ናይ ሶማልያ ዝበለቶ ክልተ ሰለስተ ናይ ግብፂ ከስማዕኩም ሕጂ Egypt issues new warning over Nile Dam dispute with Ethiopia. Back in Cairo, the issue of the Nile River remains a critical topic as Egypt's foreign minister has once again emphasized the country's unwavering commitment to safeguarding its water rights in light of the Grand Ethiopian Renaissance Dam, commonly referred to as GERD. The minister asserted that the Nile is not merely a river, it is the lifeblood for over 110 million Egyptians. His statement, we will ስለዚህ ግብፂ ጉዳይ ናይ ኒል ተራ ነገር ከም ዘይኮነን ነቶም 110 ሚሊዮን ዝኾኑ ህዝብናቶም ክንደዮም ዝኾኑ አይደኖ I think ህዝብናቶም 80 ሚሊዮን ክኾኑ ኸሊ 30 ሚሊዮን ካብ ሱዳን ተሎ ንዑ ደሚር ዝብል ዘሎ ናይ ህይወትን ናይ መንባርን ዘይመንባርን ሕቶ ስለ ዝኾነ ጽኢልካ ክረአ ዝኽእል ከም ዘይኮነ እዚ ጉዳይ እዚ ድማ ልዑል ኣገዳስነት ዘለዎ ምዃኑ እዚ ኣቐድማ ቢሎም ተበለዎ እዮም ለንቀነ ድማ ኣብ UN ዝበሎ ድማ ኣምፂልኩም ነይረ ብሕፅር ዝበለ እዚ አይሉ ነይሩ very closely. We will keep the Charter in mind and will take all necessary measures so as to secure the interests of our people and our very existence. Egypt will not tolerate any existential threats. Those who do not recognize this are mistaken. ስለዚ ዝኾነ ይኹን ነዚ ናይ ናሽናል ሴኩሪቲ ብኒል ዝመፅእ ነገር ሸለል ክትብሎ ከም ዘይትኽእል ነዚ ስግኣት እዚ ነዚ ስምዕታናትና ሸለል ዝብሉ ሃገራት ድማ ዓብ ዋጋ ክኸፍልሉ ከም ዝኽእሉ ስለዚ ኣገይን ግብፂ ኩሉ ዓይነት ኢንስትሩመንትስ ኩሉ ዝከኣላ ክትጥቀም ምዃና
እንታይ ያለው ዘይተጠቀመትሉ ጥራይ ካክትል ዘለካ ካለ ኩሉ ዲፕሎማሲያዊ ድዩ ፀቕጢ ድዩ ብካለ ድዩ ኩሉ ነገር ፈቲኖም እዮም ኣብ ውሽጢ እቲ ሳቦታጅ ምግባር ድዩ ገለ ኩሉ ተፈቲኑ እዩ እንታይ ኣለዎም ዘይተፈተነ ንምባል ድሕሪኻ ድማ እዚ ምስ ሶማልያ ዝብልዎ ዘሎ ንኣብነት ተመሳሳሊ ኣብ መደረናቱ ብዛዕባ ሶማልያ ዝበሎ ንስማ and endorsing the new UN mission in Somalia will be able to preserve security and stability in that country in keeping with what its people and its government want. We condemn the mission in Somalia will be able to preserve security and stability in that country in keeping with what its people and its government want. We condemn all unilateral measures threatening Somalia's unity, its sovereignty, extending across its territory. ከም ንሪኦ ዘለና ብንጹር እንታይ ዝብል ዘሎ ናይ ሶማልያ ጉዳይ ሲሪየስ ኮይኖም ክሪእዎ ከም ዘለዎን በቲ ሓደ ከም ዩኤን ኮይኖም ኣብቲ ቦታት ብምምፃእ ሰላም ናይ ሶማልያ ንኽረጋጉ ክፅዕሩ ምዃኖም በቲ ካልእ ወገን ድማ እንታይ ብላ ኣሎ ዝኾነ ይኹን ሓይሊ ንልኡላውነት ናይ ሶማልያ ዝደፍር ኣብ ናቱ ስልጣን ዝፍትን ድማ ንዕኡ እውን ጠጠው ከነብል ኩሉ ዝከኣለና ክንገብር ኢና እዚ ክብሉ ከለዉ ድማ ዲፕሎማሲያዊ ስራሕ እውን ይሰርሑ ኣለዉ እዮም ጉዳይ ሚኒስትር አንቶኒ ብሊንከን ከግብፁ አቻቸው ባድር አብደላቲ ጋር በአካል ባደረጉት ውይይት በኢትዮጵያ የህዳሴ ግድብ ውሃ ሞላልና አስተዳደር ዙሪያ አስገዳጅ የሶስትዮሽ ስምምነት ላይ መድረስ እንደሚያስፈልግ አጽንኦት ሰጥተው ተናግረዋል። ብሊንከን የውሃ ጉዳይ ለግብጽ የህልውና ጉዳይ እንደሆነም በውይይቱ ላይ አንስተዋል። በግድቡ ውሃ ሞላልና አስተዳደር ዙሪያ ስምምነት ላይ በመድረስና በታችኛው ተፋሰስ ሀገሮች ጉዳት ባለማድረስ አስፈላጊነት ስለዚ ብሊንከን ድማ ብተደጋጋሚ ወይ እውን ብንጹር ከም ዘነፀሮ እንተሎ ናይ ጉዳይ ናይ ግብፂ ከም ዝርድኦን ግብፂ ድማ ኩነታት ፀጥታ ነቲ ናይ ኒል ጉዳይ ክሳዕ ክንደይ ሓደጋ ከምፅኣላ ከም ዝኽእልን መፍትሒ ክረክብ ከም ዘለዎን ናይ ግብፂ ጉዳይ ድማ ከም ዝርድኦም ነጊሩ ኣሎ ስለዚ ንግብፂ ኣንፃራ ጠጠው ክብል ኣይክእልን ብሊንከን እንታይ ስጉምቲ ክትወስድ እያ ግብፂ ንዝብል ግን ኢትስ ቨሪ ዴሊኬት ብርግፅ ኣብ ሱዳን ከም ዩኤን ኮይኖም ድዮም ተኻሊ ኩሉ ክገብርዎ ኣብ ሶማልያ ማለት እዩ ኩሉ ክገብርዎ ዝደልዩ ክገብርዎ ምዃኖም ፍሉጥ እዩ እዚ ድማ ናይ ኢትዮጵያ ፖለቲካ በዚ መቃኒና ክንሪኦ ኣብዚ ክትሪኦ ከለካ ኩሉ ግዜ ክትርዱ ዘለኩም ግብፂ ብኒል ገይሮም ኢትዮጵያ ኦልሬዲ ተቆፃፂሮሞም ከም ዘለውን ለይትን መዓልትን ብዛዕቦም ከም ዝሓስቡ ገይሮሞም ኣለዉ ኢማጅን ኢትዮጵያ ከምቲ ንሶም ዝብልዎ ዓሰብ እንድሕሪ ሒዞም ክሳዕ ክንደይ ክሳዶም ክሓንቅዎም ከም ዝኽእሉ ግብፂ ይፈልጥዎ እዮም ነዚ ዓሰብ ዝበሃል ናይ ኤርትራ ኢትዮጵያ እንድሕሪ ሒዞሞ ብክልቲኡ መንገዲ ጎረሮም ክሓንቅዎም ምዃኑ ይተረዲዮም ዘሎ ግብፂ ድማ ኢዶም ጥራዮም ክብ ዝኽእሉ ዝበለ ሓንቲ ክገብርዎ ዝኽእሉ የብሎምን ስለዚ ኢትዮጵያ ኣብ ወደብ ግብፂ ሲ ኢትዮጵያ ኣብ ኤርትራ ንኸይተኣቱ ካብ ኤርትራ ላዕሊ ስግኣት ኣለዎም ክንብል ንኽእል ኢና ኤርትራ ኣብ ደገ ባሕርና ናትና ስለ ዝኾነ ማንም ክወስደልና ይንደልን ኢና ግብፂ ግን ማዕረቲ ኤርትራ ንወደባታ ኢትዮጵያ ከይትወሮ ንፈርሆ ወይ ንስከፎ ግብፂ ካብኡ ንላዕሊ ስክፍታ ከም ዘለዎም ክትፈልጡ ኣለኩም ስለምንታይ ዓሰብ ወይ እውን እቲ ናይ ኤርትራ ዶብ ነቲ ባቤል መንደብ ክሳዕ ክንደይ ክትቋፀሮ ከም ትኽእል እዩ ዘኽእለካ እዚ ወዲ እዚ ድማ ነቲ ኩነታት ናበይ ክወስዶ ይኽእል ብተመሳሳሊ ነዚ ዘረባ ጥራይና ተዛረብኩ ኣብ ዶክተር ፍቅሬሱስ ሓንቲ ፖስት ገይሩ ነይሩ እንተላ ኮይና ከበኩም ኣብቲ ቀይሕ ባሕሪ ዘጋጥም ዘሎ ኩነታት ዝበሎ ማለት እዩ ሕጂ እውን ካልእ ፈተናታት የጋጥም ከም ዘሎ ኣብቲ ባሕሪ በቶም ሕቲ ማለት እዩ መርከብ ታሪማ ኣላ ድያ ወይ ዝኾነ ሓደጋ ኣጋጢሙ ከም ዘሎ እዩ ዝንገር እዚ ኩሉ ዘጋጥም ዘሎ ድማ ንግብፂ ስግኣት ኣለዎም ኢትዮጵያ ኢማጅን ኣብቲ ቦታ ትኮፍ እንድሕሪ ኢሎም ክሳዕ ክንደይ ፀገም ክፈጥሩሎም ከም ዝኽእሉ ይፈልጥዮም ዳትስ ዋይ ንሳቶም እውን ካብዚ ኩነታት ዝክድሕንሉ ዝኽእሉ ኩሉ ዝከኣሎም ክገብሩ ከም ዝኽእሉ ክትፈልጥ ክትክእል ኣለካ እዚ ዶክተር ፍቅሬሱስ ገይርዎ ዝነበረ እዩ ሓደ ኢንሲደንት ሓደጋ ኣጋጢሙ ከም ዘሎ ዝገልፅ ሓበሬታ ወፂኡ ኣሎ ኣብ ባሕሪ ኣገን ከም ንሪኦ ዘለና ኣብ ባሕሪ ናይ መንጎ የመንን ኤርትራን ዘሎ ጉዳይ እዩ ስለዚ እቲ ጉዳይ ካብ መዓልትና መዓልቲ ዳትስ ዋይ ግብፂ ኣብዚ እውን ፕሬዚደንት ዓብዱልፈታሕ ሲሲ ኣብ ዝቐረባ መዓልትታት መግለፂ ኣብ ዘውፅኦ ምስ ሶማልያ ንገብሮ ዘለና ኢትዮጵያ ንምቋም ጥራይ ኣይኮነን ንሕና ንሶማልያ ክንሕግዝ እውን ግዴታና ስለ ዝኾነ እዩ ብምባል ናይ ሶማልያ ጉዳይ ክንምንታይ ኢትዮጵያ ብዓለም ደረጃ ምስ ኢትዮጵያ ትገብርዎ ዘለኹም ግደፍዎ ክብሎ ከለዉ ኖ ናይ ኢትዮጵያ ጉዳይ ንጎኒ ገዲፍካ ንሕና ንሶማልያ ክንሕግዝ ግዴታና እዩ ስለዚ ኣብ ሶማልያ ንገብሮ ዘለና ሲሪየስ ይብል ኣሎ ኣብይ ኣሕመድ ድማ እንተስ ንዑ እንተስ ንኻልኦት መጠንቀቕታ ቅድሚ ሕጂ ዝበሎ ቪድዮ ሼር ገብርዎ ኣሎ እቶም ካድረታት ናቱ ሸብረው እኛ ተሸብረን ምናምን እዚህ ያለው ኃይል ጠፍቶላቸው መንግስት የለም ብለው የሆነ ፑፔት አስቀምጠው ፍላጎቶቻቸውን ማሳካትና እረፍ አታሸንፈኝም ብዬ ነበር አይደለም እኛን አትችሉንም እኮ እኛ ምን ይቻላል ማረፋችሁን ዘግተህ ተቀመጡ ለማለት ነው ይሄ ደግሞ አይቻልም ይሄ የሚቻለው በእኛ መቃብር ላይ ነው አይቻልም ይሄ እንደማይቻል
አታካሽ ስራዎች ይጠይቃል፣ አድካሚ ስራዎች ይጠይቃል። በጣም ብዙ መልፋት አለብን፣ አርሚ ማጠናከር አለብን። እሱን አድርገን ጥላታችን እነሱ የሚፈልጉት እንደዚህ ያሸብረው እኛ ተሸብረን ምናምን እዚህ ያለው ኃይል ጠፍቶላቸው መንግስት የለም ብለው የሆነ ፑፔት አስቀምጠው ፍላጎቶቻቸውን ማሳካትና እረፍ አታሸንፈኝም ብዬ ነበር አይደለም አታ ብዙሉ ወሲ I think indirectly ንግብቲዩ ኣብዛ ዓዲ ኣትዮም ንዝኾነ በቲ ተቃወምቲ ገይሮም ተዓዊቶም ንዓታቶም መጋበርያ ክኸውን ዝኽእል መንግስቲ ገይሮም ንባዕሉ መጋበርያ ክነስኮ እዩ ንኻልኦት ብነፍሲ ገይሩ ስለ ዝገልጾ እዩ ኩሉ ንባዕሉ ሱስ ናይ ሶሊድ ፋውንዴሽን ሃልይዎ ኮይኑ ብነፍሱ ዝመሓደር ዘሎ ቤናይን መፅዎ anyway ኢትዮጵያ ንባዕላ ኣብ ትሕቲ መርሕነቷ ኣብ ምንታይ ኩነታት ኣላ ካልእ መጋበርያ ክኸውን ዝኽእል ኣብዛ ዓዲ ክመፅእ እዩ ኢሉ ስቃይ ስለ ዘለዎ ዝተዛረቦ ዘረባ እውን ይብሉ ስጥራይ ግን ኣይኮነን ኣብ ኢትዮጵያ ዘሎ ሓሸውየ መወዳእታ የብሉን ኣብዚ ስምዑ እጂ መሰረት የተቀመጠ ፕሪቶሪያ ስምምነት ላይ የተቀመጠ ነገር አለ። ያው አንዱ ሰላምን ለማረጋገጥ የህወሓት ኃይሎች በ30 ቀናት መሳሪያ መፍታት አለባቸው የሚል ነገር ተቀምጧልና ዛሬ ላይ ትግራይ ላይ የምናየውን ነገር ሲናይ እንደገናም ደግሞ አማራ ክልል ብቸኛ ምክንያት ነው ብዬ አላምንም። በተለያዩ መረጃዎችም አሉ። ነገር ግን አማራ ክልል ላይ የፋኖ እንቅስቃሴ ወይ ደግሞ እንዲቀጣጠል ወይ ደግሞ ድጋፍ እንዲያገኝ አንዱ ምክንያት የሚሆነው በተቀመጠው 30 ቀን የቲፒኤልኤፍ ኃይሎች መሳሪያ መፍታት አለመቻላቸው ነው የሚል ነገር አለና ለምን በስምምነቱ መሰረት መሳሪያ አልፈቱም? ነቲ ብርሃን ጁላይ ዝሓቶ ዘሎ እንታይ ዝብል ዘሎ በቲ ስምምዕ ናይ ውዕል ፕሪቶሪያ ውሽጢ 30 መዓልቲ እቲ ናይ ህወሓት ሓይሊ ዕጥቂ ክፈትሕ እዩ ነይርዎ ንሱ ዘይምፍትሑ ጅምሉ ብምሉእ ንሱ ክንብል ኣይንኽእል ኢና ግን ካብኡ ዝወፅእ ዘሎ ኣፅዋር ድዩ ገለመለ ነቲ ናይ ፋኖ ሓይሊ ከም ዝሕይል ዝገብሮ ዘሎ ወይ እውን ኣፅዋር ካብኡ ከም ዝረክብ ከም ዝገብሮ ዘሎ ንሱ እዩ። ስለዚ ስለምንታይ ክኸውን ዘይተኻእለ እዩ ዝብሎ ዘሎ እንደዛ አይደለም። በ30 ቀን መሳሪያ መፍታት የሚባል ነገር ከዲዲአር ጋር ነው የሚያዘው። ከዲዲአር ጋር ነው የሚያዘው። ዲዲአርን ለመተግበር የኢትዮጵያ መንግስትም ቲፒኤልኤፍም ዓለም አቀፍ ማህበረሰብም ተስማሙት። የዲዲአር ወጪ በጣም ከባድ ነው፣ ትልቅ ነው። የተስማሙ ኃይሎች የዲዲአር በጀት ማምጣት አልቻሉም። ሰውየውን ጠመንጃውን ተቀብለህ ወደ ቤቱ ለመሸኘት ዲዲአር ተግባራዊ መሆን አለበት። ያኔም ሲወሰን ፕሪቶሪያም ሲወሰን እንዳው ጠመንጃውን አስረክቦ ያለ ዲዲአር ወደ ቤቱ ይሂድ ይበተን የሚል ውሳኔ አልነበረም። ግን የኢትዮጵያን ጸጥታ ስጋት አለ። ያንን ስጋት ቲፒኤልኤፎች መሳሪያ ካስቀመጡ ብቻ ነው። ምክንያቱም የኢትዮጵያ መንግስት የመጀመሪያ የሚያሳስበው ነገር ተመልሶ ችግር ውስጥ እንዳንገባ ነው እንጂ የሚወጣው ሰው ወደ ህብረተሰቡ የሚቀላቀልበት ማቋቋሚያ ገንዘብ የሚለው የስምምነቱ አካል ነው። ምናልባት በ30 ቀናት ውስጥ ስምምነቱ አካል ነው። ዲዲአር ሰራዊቱ ወደ ዲዲአር ፕሮግራም ይገባል፣ ትጥቁን ደረጃ በደረጃ ይፈታል ነው የሚለው። አንደኛ ደረጃ ትጥቅ ፈቷል። ሁለተኛ ደረጃ ትጥቅ ለመፍታት ዲዲአር ተግባራዊ ብሓፈሻ ነቲ ናይ ትግራይ ጉዳይ እዩ። ሕጂ እዚ ዘረባ እዚ ዝመላለስ ዘሎ ድማ ኣብ ትግራይ ዘሎ ሓይሊ ፕላስ ኣብ ፋኖ ዘሎ ሓይሊ እናበርትዐ ስለ ዝመፀ ኣብቲ መጀመርያ ስለምንታይ እዚ ኣፅዋር እዚ ክወርድ ዘይተኻእለ እዩ ዝብል ዘሎ። እቲ ኣፅዋር ድማ ካብ ህወሓት ብዙሕ ግዜ ናብ ፋኖ ከም ዝሽየጥ ዝነበረ እውን ስለ ዝንገር እዩ። ስለዚ እቲ ውሽጣዊ ጉዳይ ድማ እንዲመጣ አልነበረም ስራ የተሰራው። ሀገር ጭንቅ ውስጥ ስትሆን መንግስት ድረሱልኝ ጥሪ ያሰማ። የአማራ ህዝብ የገባበትን መከራ ለመውጣት የምታውቀው በየቦታው ያለው አማራ ሀገሬን አላስደፍርም፣ ማንነቴን አላስነካም፣ ክብሬን አላስነካም በሚል ሜዳ ገባ። ይህ ሲዋጋ የኖረ ኃይል ገበሬው ፍየሉን ሽጦ ነው መሳሪያ የገዛው፣ ጤፍ ሽጦ ነው ጥይት የሚገዛው። አንድ ገለ ርክብሎ ዝብል አልዒ ይፈልጥን ሚስጥር ኮይኑ ኣብዚ ሓለፈ ቃልዑ ነይሮም ምስ ኤርትራ ስሱ ዝራኸብ ነይሩ ዝብል ፕሪቶሪያ ሃደሽ ደሽ በሊኻ ናይ ህዝቢ ድልየት ናይ ህዝቢ ናይ ሰላም ድልየት ንጎን ገዲፍኻ ወስትንሶም መን ምዃኑ ንግዚኡ ዘይፍለጥ መን ምዃኑ ንግዚኡ ዘይፍለጥ ደጀን ክኾነና ዝብልዎ ናይ ወፃኢ ሓይሊ ተኣማሚንኻ ነተወሰኑ ውልቀ ሰባት ፀቢብ ድሌት ክበሃል ናብ ሓደጋ ክወድቕ ንምግባር ዘኽእል ምንቅስቃስ እዩ ዝግበር ዘሎ። ወፃኢ ሓይሊ
بالقرديت ديتسنا سنسكم قاليس غيركم كتوروا وقت كله زيت خونزلو ስለዚህ ከበይደለን ወላ መግሪብ ተዘይሃለሁ ጌታቸው ረዳ ማካሕል ጀምር አነ ከምናተ ይሪቶ ንህዝብ ትግራይ አይወከለን ንውል ቀረውሑ ይዝጎይ ዘሎ ጻድቃኑን ከምኡ ደ አረግታት ይብልዎም ናሁም ጻድቃን ግን መንሰይ ለግለግ መንሰይ ዲዳ ጻድቃን ዛረገ ከባኹም እዩ ምሽጥሮ ለና ጻድቃን ተዝሓለፈ እንታይ ይሰርሕ ነይሩ ታዩ ንፈልጥ ኢና ኣብቲ ዝነበረ እጃም ነይሩ ሰባት ዝቕንፅል ሰባት ዘጥፍዩ ነይሩ ውድብና ግን ይሕሊፋይ ሃበትን ዝምሽጥር እዚዩ ሓቢኣተ እያ ኣነ ነባር ዓቕሚ እየ መካናይ ዝድየ ነይረ ኣብና ሓየሎም እዝየ ነይረ ብደንቢ እየ ዝፈልጥ ኩሉ ነገር ዘይፈልጥ ታሪክ የለን ግን እቲ ምሽጥር ኣየድልን እዩ ብዝኾነ ጽቡቕ ኣይኮነን ትውዱና ናብቲ ዝምባሃል ዘለ መንገዲ እንተተመሊሱ ቁም ኢልና ብፍላይ ደቂ ኣንስትዮ ንመሰልናን ማዕርነትናን ንቃለሰሉ ህወሓት ክምለስን ኣብ ትግራይ ስሩዕ ውድባዊ መሓውር ኣብ ብብርኩ ክጣያሽን ክንሰርሕ ኢና ክብሉ ካብ ጉባኤ ዘግለሉ ማእኸላይ ኮሚቴን ኣመራርሓን ገሊፆም ህልውና ህዝብና ንምርጋዝ ዝሓለፉ ሽግራትና ገምጊምና መጻኢ ዕድል ትግራይ ብምንጻር ብዋናነት ኣብ ናይ መንግስታዊ ስራሕትና ስርዓት ብዘለዎ መንገዲ ክንሰርሕ ኢና ክብሉ ብሕፅር ዝበለ እንታይ ኢና ንርኢ ዘለና ቀርኒ ኣፍሪካ ናይ ብሓቂ መፃወቲ ግራት ናይ ዝተፈላለዩ ፖለቲካዊ ሓይልታት ኮይኑ ከም ዘሎ ኣብ ኢትዮጵያ ዘሎ ፖለቲካ ነብሱ ዝኻለ ዓለም ይሱ እዛ ቪድዮ እዚኣ ብሙላ ከማን ኮይና ያኽሎን እዩ ኣብ ኢትዮጵያ ዘሎ ነውፂ ውግእ ዕግርግር ፀገም ባእሲ ንበይኒ እዩ ፋኖ ዝገብሮ ዘሎ ዝተፈላለየ ኣብ ውሽጢ ፋኖ ዝግበር ፖለቲካታት መዓት እዩ ኦነግ ኦኤልኤ ዝበሃል ናይ ኦሮሞ ዝነበረ ገሊኡ ናብ መንግስቲ ተመሊሱ ገሊኡ ገለ ዝብል መዓት ፖለቲካ ኣሎ እቲ ናይ ዓፋር ኣሎ እቲ ናይ ሶማል ኣሎ በቲ ናይ ቤንሻንጉል ኣሎ በጋምቤላ ኣሎ ብኩሉ እዩ ዘሎ እቲ ፀገም ናይ ትግራይ ግን ኣብዚ እዋን እዚ ኣብቲ ዝተሓተ ደረጃ ናይ ፖለቲካዊ መስመር በፂሑ ከም ዘሎ ባይ ዘ ወይ ቶም ናይ ኣቢ ካድረታት እዮም ዝብሉ ዘለው ቶም ናይ ህወሓት መራሕቲ ካብ ኣዲስ ኣበባ ንመቐለ ዝኸዱ ሕጂ ድማ ቶም ህወሓት ስለደይ ጣዕሞም ንሽረ ይኸዱ ከም ዘለው ኣብ ሽረ ኮፍ ክብሉ ከም ዝኽእሉ ድሒሮም እውን ናብ ሻዕብያ ክኣቱ ከም ዝኽእሉ ስለዚ ሻዕብያ ክሕግዞም እዩ ምስ ሻዕብያ ርክብ ክግበር እዩ ግብፂ ቡጌራ ክትኣትያ ዝብል ኣብቲ ኢትዮጵያ ዓብይ ፊልሚ ዝስራሓሉ ዘሎ ግብፂ ድማ እዚ ጉዳይ እዚ ናይ ህላዊያ ሕቶ ስለ ዝኾነ ኢትዮጵያ ካብዚ ሕጂ ኣትያቶ ዘላ ዓዘቕቲ ንኸይትወፅእ ኩሉ ዝከኣላ ክትገብር ምዃና ፍሉጥ እዩ ይፈልጡ ስለ ዝኾነ እዮም ድማ ዘጉርዑ ዘለው ኤርትራ ግን ኣብን ወድኹም እውን ከምዘየላ ናብዚ ናብ ኤርትራ ገፀይ ክሰግር ሕጂ ነዚ ኩሉ እናረኣኻ መኻድ የድሊ መጀመርያ እስከ በዛ ጠምቲ ቪድዮ ንጀምር ኩርናዕቲ ዓለም እትርከቡ ክቡራት ተኸታተልቲ ኤርሊንክ ኣብ ዘለኹምዎ ሰላም ጥዕና እንዳተመነና ሎሚ ድማ ነቲ ሚኒስትር ቱሪዝም ተወዲቡ ንኣስታት 3 መዓልትታት ቱሪዝምን ሰላምን ኣብ ትሕቲ ዝብል ቴማ ዝካየድ ዘሎ ባዛር ሒዝናልኩም መፂና ኣለና ምሳና ሓቢርኩም ክትከታተሉ ብክብሪ እንዳዓደምኩ ቅድሚኡ ግን ኣስመራ ክትበፅሕኩም ተትመፁ ቀዳመይቲ ተኣትዋ ካፈን ቀዳማይ ትጠልቦ ጠለብን እንታይ ምዃኑ ኣብ ቦታ ኮመንት ፃሓፉለይ ሼር ላይክ ሰብስክራይብ ምግባር ድማ ኣይትረስዑ እንዳበልኩም ኣነ ተው ፅቡቅ ሕቶኻ ቀሪባ ሓቢርኩም ተኸታተሉ ባዛር ናይ ቱሪዝም ዝብል ቱሪዝም ማለት ሓደ ካብቲ ኣገዳሲ ባእታ ናይ ቁጠባ እንዲ ብፍላይ ንዝምዕብላ ዘለዉ ሃገራት ድማ እቲ ዝቐለለ ምንጭ ናይ ወፃኢ ሸርፊ ዝበሃል ስለዚ ሰብ መፅዮ ኣብ ዓድኻ ነቲ ዘለካ ነቲ ንዓኻ ኢልካ ሰራሕካዮ እናረኣየ ናይ ወፃኢ ሸርፊ ክበካ ስለ ዝኽእል እቲ ዝቐለለ ምንጭ ናይ ፎሬን ሪዘርቭ ዝበሃል እንታይ ኢሎም ፀዊዖም ኣለዉ እዚ ቱሪዝምን ሰላምን ተለካይ ቱሪዝም ዝህልወካ ስለዚ ተራ ናይ ሰላም ክሳዕ ክንደይ ምዃኑ ምስ ኣተሓሒዞም ካምፔን ክገብርሉ ጀሚሮም ኣለዉ ቱሪዝም ናይ ኤርትራ ብዙሕ ስራሕ ዘድልዮ እኳ እንተኾነ ብዙሕ ፀጋታት ዘለዎ እንተኾነ ግን ዕብይ ዝበለ ካምፔን ክግበረሉ ይግባእ ንቱሪዝም ናይ ኤርትራ ካምፔን ዝገብሩ ግን መንግስቲ ጥራይ ኣይኮነን ድሓን ሓደ ኣገዳሲ ትሕዝቶ ክበኩም እየ ተቐፅል እስከ ንርኣዮ እዚ እዚ ሕጂ ክንሰምዖም መተዘረባናቶም أنا رفيق صراحة. واقوها خمي مسل. وزي حجنا أنا عجز على فيري. فيريو. رحت مستسير. موزع غصان. الرأي. واو. أنا سيفهم على الفرد الملك. هو بتعرف سبوي زي خمسة كيركاسي. فيها بشتاقر دلالي يلو. فيها بشتاقر دلالي يلو. سب الحاجة تحوسلو. كم زيادة كله كانوا بيسافروا ونكم جيران. ترى جيرانسي كم بازار جيران قبلها الله. أنا وفرياتنا أنا دلالي أتدرك. بتعرف سبوي أرجع وور حياة 5 كبر. بالنسبة لنا كل بلي إسرائيل جزء في كله ناس.
بحق دس زبل منفسيو توم انا يرترا سرحتهم نهزب زلاليولو بزي فلوي ناي ادفرتايزمنتن ماركتينن ابتيف بوتات ترقيب نبرتهم سبك غزون سبك فلطون سلازغبر ناي بحق دس زبل يحكي دما ناقصنا ولا ناي مغبو نيروم ابو غنا تزاربو زخدو ابتي حلفنا بالكوريكم سلازغون كيس كنسمع بيني موغوس يبقى تريزم بتعمل تبو احنا كلنا ايرتراويان بعد سبسلت تاخم افلالاي سلازي بلنا كله دمت اقاباب حقوساتنا كل شيء التوريزم كسب غليت بلا بوطا تلا انت واي كتاح نغرن ابي ايرترات تبغى تسعب دهلاك نبعلو عسب كلتو دبات سلزلنا كل اللي بعد كل ነገር ክትረክላት ቦይ ኣብ በዘ ዞባዶ ቃልና ባዓሉ ገርገራ ባዓል ዓዳሃሎ ቲና ህዝብና ገረም ግራብ ቅጽሉን ሰበ ቱሪዝም ክገብርካ ዝኾነ ሰብካ ተታውዕሉ ሰላም ለሰብኩም ተላለን ናይ ገቢወት ሳፊን ባር ሰለሞን ግርማይ አቦ ወንበር ማሕበር ዋታ አገልግሎት ቱሪዝም ኤርትራ እዚ ቅንያት እዚ ንምንታይ ዕላማ እዩ ተወዲቡ ዕላሙ ገለካ ዕላማታት ትገልጸለይ እዚ ቅነ ቱሪዝም ኣብ ሃገርና መበል 29 ግዜ ይበዓል ዘሎ بعلم درجة خد مبلغ 45 عمدي بعلالو حجي تيما نايزي لزبن ناي توريزم تيما توريزم سلام يبل حجي توريزم سلام كاني نهاجرنا زيادة يزوكلا مخنياتو إذا هاجرنا زول سلام كننصبرقو خنكلالنا بزبل مخنيات صومن مولينا مدبات كنينا محبرنا مات محبر وهذا أقولهم توريزم يرترا حجي خافت مدبات حدا تحلف سنبت ከምዛሎ ማዓንቲ ማለት እዩ ኣብዚ ሜዳ እዚ ናይ አይሮቢክስ ምርኢት ነርና ናይ ሰልፊ መደብ ነርና ናይ ጉያ መደብ ነርና እዚ ሕጂ ፓርት ናይቲ ሰላም ቱሪዝም ፓርት ናይቲ ሰላም ኣብ ሃገርና እዚ ሰዓት እንደ ኳኒ ደረካ ድሕሪ ናይ ሓፈሻዊ ፍልጠት ነርና ብዛዕባ ቱሪዝም ኣብ ሃገርና ዘሎ ቱሪዝማዊ ፀጋታት ኩሉ ሰብ ክፈልጦ ዝብል ናይ ሓፈሻዊ ፍልጠት ውድድር ወዲብና ነርና እድሜኡ ኸ ካብ ዕለት 19 ሳብ ዕለት 23 ካኒ ብሙሉእ ወሃብ ኣገልግሎት ኣብ ደም ባንክ ኸይዱ ደም ሂቡ እዩ እዚ ሕጂ ፓርት ናይቲ ስቲል ቱሪዝምን ሰላም እንብል ቴማ ማለት እዩ انتاينا نرزلنا إيرترا ولا ونت بزوج جزء زي الربلو زنبرة عجزة مختلف لزنبرة ناي نبور هيوت ناي نبور كتبا ومكس قاسات بكل من قدي نرى كم زلنا نت توريزم نيرترا لعلي ما نمكسر حلوز خلوق نزيوم يوم رايوم. With me, Muslim edition. I'm right here at the Al Sahaba Mosque, guys. It's the first mosque in the world. They built it 1615 in Eritrea. Eritrea is the first country to accept Islam. And yeah, my favorite Islam, like Muslim words for you because we have a lot of Muslim people and I even use those words. If you want to say hopefully, you say inshallah. Nazman say hawna Allah. If you want to say I'm good, like thank you, I'm good, you say alhamdulillah. And if you see something nice and you be like, oh my God, wow, that's amazing, you say mashallah. And the mosque is right here at the port, so إذا مسجد زي قال كابتم قدامات وين قدامه مسجدنا علمنا يزبحل كم زي إلى بوست جرا بتويتر مع تصرفي وإثيوبيا نحن هنا قدامات مسجد توم أسلام سي كاب سعودية عند حرق هنا متسليدهم سي كم يجرون يوم نيرترا خير جوزسي تخيلهم نتجرا يزخدوا just I can't believe this man هذا جزء تكسع كندي متأمزاز ناي بوليتيكان ناي تاريخن كم زلهم هذا سب كاب سعود عرب سجيرو زمته ببعض جيرون دحرماتيو معاس فليتنا فاريت نيراتو كاباص سقيلون تግራይ كوززغل اباص يكوف قبل مجمريا اسنا بلد ما كسفافي يخل خون سلازي ናይ ግድን ያባጽዕ ክኸውን ተቀዳማይ መስጊድ በቲ ሎጂክ ተተኸቲልካ ነዚ ጌጋ ታሪኽና ተሰርቁልና ኣለኹም ብምባል ብዙሕ ዘረባ ተዛሪቦም ግን ታሪኽና ከነፍልጦምን ከነስምዖምን ክንክል ኣለና ነዚ ሚስተር ሓደ ኢንተርናሽናል ዝብል ሚስተር ኢንተርናሽናል ይመስለኒ ሚስተር ኢንተርናሽናል ፕሊዝ ፎሎው ግበርዎ ብዛዕባ ኤርትራ ብዙሕ ፅቡቅ ቪድዮታት ገይሩ ኣሎ ናይ ብሓቂ ኣብ ቲክቶክ ዝገብሮት ቪድዮታት ናቱ ኣብ ቲክቶክ ዘለዎም ፕሊዝ ደግፍዎ ከምዚኣቶም ነታ ዓድና ናይ ብሓቂ ከላልዩ ዝኽእሉ ብሪልየንት مليونات كفيل كاخ قبروز وقول ماركتينج يمز قبروز لو نتاجر ده سنة توريزم بوتاتات. For it in Tigrinya you say wedab. And another interesting fact, you know we have 9 different tribes in Eritrea, and the Tigrinya tribe is split between Christians and Muslims, and the Muslims within the Tigrinya tribe you call Jaberti. This is my new video for you guys. If you come to Asmara, make sure to visit the mosque. It's beautiful, and yeah, see you next time, inshallah.
Tigirna with me, football edition, guys, with the kids from Asmara. We just played a game. Alright, first word, how do you say football? Koso, how do you say football? In English, Tigirna. Koso, yes, exactly. Next one, how do you say corner? Kurna. How do you say throw in? Again, Hane? Yes, sir. How do you say defense? It's out, defense. Amakhana, midfield. Okay. እንታይ ዝብል ዘሎ ናይ ኤርትራ ኩዕሶ እግሪ እንድሕሪኻዮ ብዙሕ ቃላት ናይ ጣልያን ናንጥቀም ፖርቴሌ ትብል ኩርና ትብል ኔስተር ትብል ኩሉ እዚ ናይ ጣልያን ቃላት ስለዚ ኣብ ኤርትራ ዘሎ ናይ ኩዕሶ እግሪ ኣጠቃቅማ ቃላሲ ፍልይ ዝበለ ምዃኑ ክገልጽ ኢሉ እቲ ትራዲሽን እቲ ናይ ምስቲ ናይ ጣልያን ካብ ጣልያን መፂቱ ኮይኑ ኩዕሶ ምትስሳር ምስ ስቲል ከም ዘሎ ካልእ ናይ ብሓቂ ዝሕጉስ እዩ ላይ ግበርሉ ሰፖርት ግበርዎ ባህሊ ናይ ኤርትራ ናይ ቱሪዝም ነቲ ኢንተርናሽናል ኦዲየንስ ከላልዩና ዝኽእሉ እዮም እዚኦም ሰባት እዚኣቶም ፍሉይ ናይ ሬኮግኒሽን ሰርቲፊኬት እንተዝህብዎ እውን እቶም ሚኒስትሪ ቱሪዝም ኣይ ዊሽ somebody can tell them ነዚኦም ሰባት እዚኣቶም ፅቡቅ ጌርካ ሓበሬታ ብምሃብ ብሉፅ ስራሕ ክሰርሑልካ ክእሉ እዮም ንኻልኦት ካምፔይነርስ ግበሩልና ኢልካዮም ክገብሩልካ ዘይክእሉ ፓሽን ዘለዎም ሃገሮም ዝፈትዉ ሰባት ዝገብርዎ ካልእ ተወሳኺ ካብኡ ኣብ ኤርትራ ኮይኑ ዝገብር ሓደ ሰብ ኣሎ ሓደ ኣካውንት ኣሎ ዝኻረ Eritreans, a gorgeous culture and the most beautiful East African people, children of God, known for its warrior women, pretty Red Sea and the appealing architecture. Eritrea is a country in the Horn of Africa region of Eastern Africa, with its capital and largest city at Asmara. Eritrea is a naturally beautiful country. شفنا أسمرها هم تبدل ورحبه كاتنك بريمات أدم كساب أسران حمشتن شحت شيء نيرالم لو مغاب شو منتي لا عليتي بشدشتي لا أكليتي بربعته تحت تودي أسمرها تعبوا شانو بأسران حمشتن شحت نبرة الدمي لغمانك ساعة شحت حامر أخدانير وطاط له ناش عقرشي نحمش ميتر له ناش من ميتر له ثم عدا بمنتهى مسمات سوا قال بمنتهى ذات مرت مالك عندها تطريقه هميو هو ملو إرتران ملو حيلنا مكل خالنا حسا ودامتنا عمتها خمس بسلامة هنا شفنا أسمرها هم فوتبول ናይ ብሓቂ ብዙሕ ፅቡቕ ነገር ካብ ኤርትራ ይወፅእ ኣሎ ተስፋ ዝህብ መድረኽ በፂሕና ከም ዘለና መንእሰያትና ካብ ደገ ዝመፁ ድማ ነቲ ታለንት ናቶም ነቲ ሃገር ረሪኦም ንህዝቢ ንዓለም ንምልላይ ኣብ ልዕሊኡ ድማ ተለንቀነ ክንዕጎሰሉን ክንፍስሃሉን ዝቐነና ናይ ፀዓት ኣብ ልዕሊኡ ተወሲኽካዮ ድማ ኩነታት ኩሉ ናብ ፅቡቕ ገፁ ይኸይድ ከም ዘሎ ሓንቲ ናይ መወዳእታ ንሎሚ ቀሪበያ ዝነበርኩ ኣላ ድያ ኣብዚ just give me a second ሓንቲ ብልጭ ስእሊ ብዛዕባ ክዛረቡ እዚ ኮሌጃት ስልታት መብዛሕትኦም ኢትዮጵያውያን ስለዘይተነግሮም ከምኡ ድማ ፀረ ኤርትራ ኤርትራውያን ስለዝዛረቡ ኤርትራ ዩኒቨርሲቲ የብላን ኮሌጅ የብላን ቤት ትምህርቲ የብላን ዝብሉ እዚ ስእሊ እዚ ክሳብ ርእሶም ዝዞሮ ሸር ክንገብሮ ክንክእል ኣለና ነዛ ቪድዮ እዚኣ ቅድሚ ሕጂ ገይራ ነይረ ሕጂ እውን ደጊመ ክገብረ እዚ ስእልታት እዚ ኣብ ኤርትራ ከመይ ዝበለ ብሉፅ ኮሌጃት ከም ዘለዋ ብትምህርቱ ጥራይ ዘይኮነስ ወላ ንክትሪዮ እውን መሳጢ ዝኾነ ኮሌጃት ከም ዘሎ እዚ ስእልታት እዚ ለንቀነ ይወፅዩ እዚ ስእሊ እዚ በጃኹም ብተደጋጋሚ ሸር ግበርዎ ዓለምና ክትፈልጦ ዘለዋ ኤርትራ ኮሌጅ የብላን ኤርትራ ትምህርቲ የብላን እናበሉ ሰብ ዝርብሹ ዘለው እዚ ኮሌጅ ናይ ዓዲ ቀይሕ እዩ ኮሌጅ ማይ ነፍሒ ክልተ ጥራይ ናሪና ዘለና ወላ ክልተ ኮሌጅ እውን ኤርትራ ንእሽተይ ህዝቢ እዩ ክልተ ኮሌጅ እውን እንተሎ እኹል ኣብ ሓመልማሎ ኣሎ ኣብ ሓጋዝ ዘሎ ካልኦት ኮሌጃት እውን ከከምናቶም ኣብ ሓልሓለ ዘሎ ኣስመራ ዩኒቨርሲቲ ብዓብዪ ትምህርቲ እዩ ዘሎ ኦሮታ ዘሎ ስለዚ ኤርትራ ነቲ ዘለዎ ሓበሬታ ኣብ ኮሚኒኬሽን ብጣዕሚ ድኽመት ኣሎ እዚ ድማ ክቕየር ኣለዎ እናበልኩ ናይ ሎሚ ኣርእስቲ ኣብዚ ኩዴ ነዊሓትንላታ ቪድዮ ላይክ ግበሩ ሰፖርት ግበሩ ነዚ ሓበሬታ እዚ ድማ ንኻልኦት ክሳብ ዝፀልኡ ሼር ግበርዎ ንኻልኦት ክፈልጥዎን ክሰምዕዎን ሃገርና ድማ ብዙሕ ፅቡቕ ኣለዋ ተስፋ ኣለዋ ቀስ ኢላ ናብቲ ዝድለ ክትበፂሓ ምዛ ጥዕምቲ ደርፊ ክገትፈኩም እየ ላይክ ምግባር ኣይትግደፉ ኣባላት ናይዚ ቻነል ድማ ኹኑ أنت إريتراوي سببا مرهاوي يبلون أبس قوازم كمان لسا أنا تلك
كممسة أنت إريتراوي سببا مرحاوي يبلون أبسة قوازن كممسة أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا ويتا قدي أنت ويتا فلان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نقصصنا أنت إريتراوي سببا مرهاوي يبلون أبسا قوازن كممسا معس خوين وزا تفارين كان بخاب برد مفرازة سعير خير بخاب واشتغل ندق حقنات كعبي أنا بلت حقا أنت حد لربي كلنا كعبي يبلون أبسا